እስኪ ነዳልዎ ነዚ ቃል እዚ። ሬባ ካጃባ ካሳፕራ ካዳባንቶ ዘስተምህሮም ጽቡቕ መንፈስካ ሃብካዮም ተባሂሉ ከም ዝተጻሕፈ፣ ሎሚ እውን እግዚኣብሔር መንፈስካ ኣብዚ ጉባኤ ስለ ዘሎ ንባርኸካ ኣለና። ይፍለጠና ስለ ዘሎ ንባርኸካ ኣለና። ማላላባ ጂባ ካናማሴ ሬባ ሻፓ ሳፓ ካንትሮኒ ማሴ ቃሉ ልኢኹ ኣሕወዮም፣ ካብ ጉድጓዶም ከዓ ኣናገፎም ተባሂሉ ተጻሒፉ እዩ። ስለዚ ዘሕዊ ቃልካ ኣብ መንጎና ስለ ዘሎ ተመስገን። ዘናግፍ ቃልካ ኣብ ማእከልና ስለ ዘሎ ተመስገን። ሃሌሉያ። ብብርሃን ቃልካ ክትመርሓና ሎሚ ኣብዚ ጉባኤ ስለ ዘለኻ ተመስገን። ንባርኸካ ኣለና። ስለ ቃልካ ተመስገን። ቃልካ ይፈጥር እዩ። ሃሌሉያ። ፈጣሪ እዩ። ነቲ ዘየለ ከም ዘሎ ዝጽውዕ እዩ። ቃልካ ንባርኸካ ኣለና። ንስምካ ንባርኾ ኣለና እግዚኣብሔር። ሃሌሉያ። ሬባ ካጃባ ካሳ ፕሮኬሌቦንቶ ሪባ ዳባ ጃባ ታናና ማሴ ፕሮንዳ ማህላራቦሽ ሪማና ማሃዶና ማሴ። ቃልካ ከም ዝግብኦ ኣብዚ ቦታ እዚ ከይዓዪ ዝሓላልኽ ኣጋንንታዊ ሓይሊ ናይ ሲኦል ምኽሪ ብጎይታ ብኢየሱስ ስም ዝፈረሰ ይኹን። ይግልብጦ ኣለኹ። ሃሌሉያ። ብዝተዋሃበኒ ስልጣንን መሰል ውልድነትን በኢየሱስ ስም ይቃወመካ ኣለኹ። ቃል እግዚኣብሔር ከም ዝግብኦ ኣብዚ ቦታ ከይዓዪ ዘደንዝዝ ክፉእ መንፈስ ናይ ሲኦል ምኽሪ ኣጀንዳ ኣጋንንቲ በኢየሱስ ስም ኣካጃባ ካሳፕሮ ልባትና ከዕውር ዝመጽእ ናይ ኣጋንንቲ ሓይሊ ሎሚ ሰብረካ ኣለኹ። እንሆ ብርሃን ኣብ ጸልማት የብርህ፣ ጸልማት ከዓ ኣይሓዞን ተባሂሉ ከም ዝተጻሕፈ ኣብዚ ቦታ ብርሃን ቃልካ ስለ ዘሎ ተመስገን። ጸልማት ስለ ዘይሕዞ ንቃልካ ተመስገን። ንባርኸካ ኣለና። እንሆ ናይ ሎሚ ጸልማት ብብርሃንካ ስለ ዝቕደድ፣ ብሓይሊ ቃልካ ስለ ዝቕደድ ክብሪ ንህበካ ኣለና። ሃሌሉያ፣ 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 ሃሌሉያ። ክብሪ ንህበካ ኣለና። ስምካ ንዘለኣለም ብሩኽ እዩ። ንስኻ ዓቢ ኢኻ። ነምልኸካ ኣለና ኣብዚ ቦታ። ተባረኽ እግዚኣብሔር፣ ተባረኽ ስለ ቃልካ፣ ተባረኽ ስለ ህላውነትካ፣ ተባረኽ ስለዚ ጥዑም መንፈስ፣ ተባረኽ ስለዚ ጥዑም መዝሙር። ነምልኸካ ኣለና ደጊምና። እግዚኣብሔር ንባርኸካ ኣለና። ልቢ ነፍሲ ወከፍ ንስኻ ክትከፍቶ ይጽሊ ኣለኹ ብስም የሱስ ክርስቶስ። ቃልካ ሎሚ፣ ሃሌሉያ፣ እንሆ ከምቲ ማይ ካብ ሰማይ ወሪዱ ንምድሪ ኸዓ ከም ትትርክስ፣ ከም ዝጥልቂ፣ ከም ዘፍሪ፣ ከይገበሮ ከም ዘይምለስ፣ ሎሚ ቃልካ ኣባይን ኣብ ኣሕዋተይን ክስልጥን፣ ዝደለዮ ዘበለ ክገብር፣ ነቲ ዝፈሪ ከፍርዮ፣ ነቲ ዝቑረጽ ክቖርጾ፣ እንሆ ነቲ ክትርክስ ዝግብኦ ከተርክሶ ይጽሊ ኣለኹ። ወኣምላኽ ነፍስና ብቓልካ ትርስርስ። ሎሚ ነፍስና ብቓልካ ትጥለል። ሎሚ ምጭብጫብ ይኹን፣ ሎሚ ምጥጣዕ ይኹን፣ ናይ ቃልካ ስልጣን ብሓይሊ ይገለጽ። ክብሪ ህበካ ኣለኹ። ተባረኽ፣ ሃሌሉያ። ቃልካ ኣብዚ ቦታ ከምኡ ስለ ዝገብር ተመስገን። ነቲ ክፈሪ ዝግብኦ ስለ ዘፍርዮ። ሃሌሉያ። ብቓልካ ክርስርስ ዝግብኦ ልባት ኩሉ ብቓልካ ስለ ዝርስርስ፣ ሎሚ ብቓልካ ምጥሓስ ስለ ዝኸውን፣ ሎሚ ብሓይሊ ቃልካ ምውጻእ ስለ ዝኸውን፣ ሎሚ ብሓይሊ ቃልካ ምግስጋስ ስለ ዝኸውን፣ ተባረኽ እግዚኣብሔር። ንባርኸካ ኣለና። ምኽፋት ቃልካ የብርህ፣ ንገርህታት ኣእምሮ ይህብ ተባሂሉ ተጻሒፉ እዩ። ናይ ቃልካ ምኽፋት ኣብዚ ቦታ ስለ ዘሎ ተመስገን። ቃልካ ስለ ዝተኸፍተ ተመስገን። ንባርኸካ ኣለና። ሃሌሉያ። ክብሪ ኩሉ ንዓኻ ይኹን ብወድኻ ብየሱስ ስም። ሃሌሉያ፣ ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ሎሚ ድማ ቅድሜኹም እዚ ዕድል እዚ ስለ ዝረኸብኩ ንኣምላኽ የመስግኖ። ዋላ እኳ ከቢድ ነገር እንተኾነ፣ ዘፍርሕ እንተኾነ፣ ሃሌሉያ፣ ግና ክንዛረቦ ኢና። ኣሜን። ኣይክዛረብን እየ እኳ እንተበልኩ ኢሉ ኢሳያስ፣ ቃልካ ግን ኣብ ውሽጠይ ኮይኑ፣ ሃሌሉያ፣ የንድደኒ ኣሎ ኢሉ። ስለዚ ክዛረብ ናይ ግድነት ኮይኑ። ኣሜን፣ ሃሌሉያ። ሎሚ ንቃል እግዚኣብሔር ክንዛረቦ ኢና። ምሕዋይ ክኸውን እዩ፣ ምጥላል ክኸውን እዩ፣ ምትርካስ ክኸውን እዩ፣ ምፍራይ ክኸውን እዩ። ምኽንያቱ ናይ ቃል እግዚኣብሔር ባህሪ ስለ ዝኾነ። ኣሜን። ሓሰር ዘበለ ክበልዕ እዩ፣ ነቲ ዝጥዒ ከጥዒ እዩ፣ ነቲ ዝጥጥዕ ከጠጥዖ እዩ። ሃሌሉያ፣ ሃሌሉያ። ዝሓለፈ ሰሙን ብዛዕባ ኣብርሃም ርኢና ኔርና። ሃሌሉያ። ኣብርሃም ኣዝዩ ደስ ዝብል ሰብ። ሃሌሉያ። ናይ እምነት ኣቦ፣ ኣብ ዝኸዶ ዘበለ ንኣምላኽ መሰውኢ ዝገብር፣ ኣብ ዝኸዶ ዘበለ ሓዊ ቃልቃል ዘብል። ሃሌሉያ። ንኣምላኽ ኩሉ መዓልቲ ምቹእ ቦታ ዘዳሉ፣ እግዚኣብሔር ክመጸሉ ዝኽእል ቦታ ዘዳሉ ሰብ ምንባሩ ተዛሪብና ኔርና። ንኣምላኽ ከኣ በረኸቱ ኣብርሃም ከመይ ገይሩ ከም ዘቀላጠፈ፣ ነቶም ሰለስተ ሰባት ምስ ረኣዮም፣ ተቐላጢፉ ናብ እግሮም ከይዱ ሰጊዱ፣ ናብ ቤተይ እተዉ ኢሉ ኣዳልዩ፣ ንኣምላኽ ዝግባእ ኩሉ ኣዳልዩ ናብ ቤቱ ከም ዘስተናገዶም፣ እግዚኣብሄር ከኣ ሽዕኡ ኣብኡ ከም ዝባረኾ፣ መኻንነት ካብ ገዝኡ ንሓዋሩ ከም ዘፍረሶ፣ ክጽውዖ ከሎ ከፍርየካ እየ ነቲ ዝበሎ ቃል ኣብቲ ቦታ እቲ ተፈጺሙ። ኣሜን። ኣብርሃም በረኸቱ ባዕሉ እዩ ኣቀላጢፍዎ። ከመይሲ ንእግዚኣብሄር ምቹእ ቦታ ኣዳልዩሉ። ኣሜን። ሎሚ በረኸትና ክነቀላጥፍ፣ ሃሌሉያ፣ ኣብ ኢድና እዩ። ኣሜን። ንኣምላኽ እንተ ደኣ መሰውኢ ኣዳሊና፣ ኩሉ ግዜ ምምልላስና ኣብ ቅድሚ ኣምላኽ እንተ ደኣ ኮይኑ፣ በረኸትና ክፈጥን ናይ ግድነት እዩ። ከመይሲ ኣምላኽ እንተ መጺኡ ስቕ ኣይብልን እዩ። ኣምላኽ እንተ መጺኡ ነገራት ክልወጡ ብግዲ እዮም። ኣሜን። ሃሌሉያ። ሽዑ እግዚኣብሄር ንኣብርሃም ምስ ረኣዮስ፣ ብኣብርሃም ደስ ኢልዎ። ሽዑ ኢሉ እግዚኣብሄር፣ ካብቲ ኣዝዩ ንልበይ ደስ ዝበሎ ነገር፣ ኣብርሃም በይኑ ክኸውን ጽቡቕ ኣይኮነን፣ ኣብርሃም ክባዛሕ ኣለዎ ኢሉ እግዚኣብሄር ንኣብርሃም ኣብዚሕዎ። ዘርኡ ከም ሑጻ ባሕሪ፣ ከም ኮኾብ ሰማይ ምቑጻሩ ክሳዕ ዘይከኣል ገይሩ ባሪኽዎ። ኣሜን። ኣምላኽ ንበረኸት እዩ ጸዊዑና። ስቕ ኢልና በይንና ጢል ክንበልዕ ብዘይ ፍረ ከምኡ ኢልና ዘመንና ክንውድእ ናይ እግዚኣብሔር ሓሳብ ኣይኮነን። እዚ ናይ እግዚኣብሔር ምኽሪ ኣይኮነን። ግናኸ ብጽምዋ ተበሊዕና ብዘይ ፍረ ክንከይድ ሓሳብ እግዚኣብሔር ኣይኮነን። ሎሚ የዒንትና ይከፈት። ኣሜን። በዚ ቃል እዚ ክንወጽእ ኢና። ካብ ሎሚ ጀሚርና ምፍራይ ክኾነልና እዩ። እዚ ዓመት እዚ ጎይታ ናይ ሞጎስ እዩ ኢልና እዩ። ብሞጎስ ክንወጽእ ኢና። ብሞጎስ ክንዓቢ ኢና። ብሞጎስ ክንፈሪ ኢና። ሃሌሉያ። እስኪ ንኣምላኽ እቲ ዝግብኦ እልልታን ጭብጨባን ክንህቦ ኢና። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ኣብርሃም ንኣምላኽ ባህ ዘብል መስዋእቲ ምስ ኣቕረበ፣ እግዚኣብሄር ይሓሊ እዩ ዝብል ኣርእስቲ ኢና ርኢና ኔርና። ዝሓለፈ ሰሙን ኣብኡ እየ መሊሰ ክነድቕ ዝደሊ። እግዚኣብሄር ይሓልየልካ እዩ፣ እግዚኣብሄር ይሓልየልኪ እዩ። ኣምላኽ ስቕ ኢልና እናተመላለስና ከለና፣ ስቕ ኢሉ ዘይርእየና ዝመስለና ሰባት እንተለና፣ እግዚኣብሄር የዒንቱ ናባና እየን። ኣሜን። ነቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዓስ፣ የዒንቲ እግዚኣብሄር ናብ ብዘሎ ምድሪ ይዞራ ኢሉ። ኣሜን። ኣእዛኑ ኸዓ ናብ ድምጾም እዩ፣ ናብ ምህለልኦም እዩ። ኣሜን። ስለዚ እግዚኣብሄር ይርእየካ እዩ፣ እግዚኣብሄር ይርእየኪ እዩ። ናብ ቤት እግዚኣብሄር ክትመላለሲ ከለኺ፣ ናብ ቤት እግዚኣብሄር ክትመጺ ከለኺ፣ ጨኪንኪ ናይ ድቃስ ግዜኺ ሰዊእካ ክትመጺ ከለኻ፣ ነገርካ ሰዊእካ ናብ ቤት እግዚኣብሄር ክትመጺ ከለኻ፣ እግዚኣብሄር ይርእዮ እዩ፣ የቋጽሮ እዩ ኸዓ፣ ዓስቢ ድማ ኣለዎ እብል ኣለኹ። ሃሌሉያ። ሎሚ ድማ ከም ፍቓድ ኣምላኽ እታ ኣብ ካልኣይ ነገስት ዘላ ሰበይቲ ክንሪኣ ኢና። ሃሌሉያ። ኣብ ምዕራፍ 4 ካልኣይ ነገስት ካብ ጥቕሲ 8 ጀሚረ ከንብብ እየ። ሃሌሉያ። የሱስ ክርስቶስ ጎይታ እዩ። ሓደ መዓልቲ ድማ ኮነ፣ ኤልሳዕ ናብ ሹኔም ሓለፈ። ኣብኡ ኸኣ ሃብታም ሰበይቲ ነበረት እሞ፣ እንጌራ ክበልዕ ግዲ በለቶ። ኮነ ድማ፣ ኩሉ ሳዕ ብኣኣ ምስ ዝሓልፍ፣ እንጌራ ክበልዕ ናብኣ የግልስ ነበረ። ኣሜን። ኣብ ሹኔም እንታይ ዓይነት ሰበይቲ ነይራ? ሃብታም ሰበይቲ። ኤልሳዕ ብሹኔም ይሓልፍ እዩ ነይሩ። ከም ኩሉ ሰብ ኣብ ሹኔም ብዙሓት ሰባት ከም ዝነበሩ፣ ኣብ ብዘላ ሹኔም በይና እታ ሰበይቲ ከም ዘይነበረት መቸም ርጉጽ እዩ። እንተ ደኣ ሓደ ሰብ ብኪችነር ይሓልፍ ኣሎ ተባሂሉ፣ ካልእ እኳ እንተተረፈ ንሕና ብምሉእና ኣብዚ ኪችነር ኣለና። ስለዚ ኤልሳዕ ብሹኔም ኣቢሉ ክሓልፍ ከሎ፣ እዛ ሰበይቲ ግን ንኤልሳዕ ስቕ ኢሉ ክሓልፍ ኣይፈቐደትሉን። እንጌራ ክበልዕ ግዲ በለቶ ይብለና። ኣብርሃም ልክዕ ከምኡ እዩ ገይሩ። እቶም ኣጋይሽ ክሓልፉ ኢሎም ምስ መጹ፣ ናብ ቤቱ ክኣትዉ ተጋደሎም። እዛ ሰበይቲ እዚኣ ኸኣ ንኤልሳዕ ግዲ በለቶ። ንምንታይ ግዲ ኢላቶ? እንጌራ ክበልዕ። እንጌራ ክበልዕ እንተ ደኣ ኮይኑ፣ ናብ ቤታ ክኣቱ እዩ። ኣሜን። ኤልሳዕ ስቕ ኢሉ ክሓልፍ፣ እቲ ናይ እግዚኣብሄር ክብሪ ሒዝዎ፣ ብሹኔም ስቕ ኢሉ ክሓልፍ፣ ካልኦት እኳ ስቕ ተበሉ፣ እዛ ሰበይቲ እዚኣ ግን ስቕ ኣይበለትን። ኤልሳዕ፣ እዚ ሰብ እዚ፣ እዚ ክብሪ እግዚኣብሄር ዝተሰከመ ሰብኣይ፣ እዚ ታቦት ዘለዎ ናይ እግዚኣብሄር ደበና ዝተሰከመ ሰብ ናብ ቤተይ ክኣቱ ኣለዎ ኢላ። ምኽንያቱ ናይ እግዚኣብሄር ነገር ዝጠዓመት ሰበይቲ እያ ነይራ። ኣብ ቤታ እንተ ደኣ እዚ ሰብኣይ ዝኣቱ ኸኣ ኣብ ቤታ ለውጢ ከም ዝመጽእ ትፈልጥ እያ። ሽዑ ኢላ፣ እንጌራ ብላዕ፣ ሃሌሉያ፣ ንኣምላኽ ዝኸውን ዘለዋ ሰበይቲ፣ ኩሉ መዓልቲ ዝተዳለወት ሰበይቲ፣ ዝብላዕ ዘለዋ፣ ንቤት እግዚኣብሄርን ንስለ እግዚኣብሄርን ኢላ ትተግህ ሰበይቲ፣ ፍጹም ክሓልፍ ኣይገደፈቶን። ግዲ በለቶ እዩ ዝብለና። ኤልሳዕ ብገዛና እንዶ ሕለፍ ኣይኮነትን ኢላቶ። ግዲ በለቶ ማለት ተጋዲላቶ እያ። ብፍጹም ሎማዓንቲ ኣይትሓልፍን ኢኻ። ገዛይ ከይኣተኻ ኣይትሓልፍን ኢኻ። ነቶም ግዲ ዝብልዎ እግዚኣብሔር ይርከበሎም እዩ። ምናልባሽ ነገራት ስቕ ኢሉ ክሓልፈና ይኽእል እዩ። ስቕ እንተ ደኣ ኢልና ስቕ ኢሉ እዩ ዝሓልፍ። ተተጋዲልናዮ ግና ንለውጢ ምኽንያትና ክኸውን እዩ። ኣሜን። ሎሚ ሃሌሉያ፣ ክብሪ እግዚኣብሔር ፈጺምና ክሳዕ ንረኽቦ ክንጋደሎ ኢና። ሃሌሉያ። ሽዑ ከምዚ ኢሉ፣ እንጌራ ክበልዕ ግዲ በለቶ፣ ኮነ ድማ ኩሉ ሳዕ። ሃሌሉያ። ንሳ ሓንሳእ ግዲ ኢላቶ። ነገራ ምስ ረኣየ ግን ሓንሳእ ናብ ቤታ ምስ ኣተወ ግን ኤልሳዕ ከማን ካብ ቤታ ከለግስ ኣይፈተወን። ኩሉ ሻዕ ብኡ ምስ ሓለፈ ናብ ቤታ እናኣተወ እንጌራ ይበልዕ ነይሩ። ስለዚ ኤልሳዕ እንጌራ ክበልዕ ከሎ የመስግን፣ እንጌራ ክበልዕ ከሎ ኣብኡ ኮይኑ ንኣምላኽ ክብሪ ይህብ። ሃሌሉያ። ያዕቆብ ምስ በልዐ እንድዩ ንደቁ መሪቕዎም። ኣሜን። ስለዚ ምስ ጸገበ ኤልሳዕ ከኣ ብዘሎ በረኸት ኣብቲ ቤት እዩ ዝለቆ። ምኽንያቱ ሓንሳእ እያ ተጋዲላቶ፣ ካልእ መዓልቲ ግን ክትጋደሎ ኣየድለያን። ሰማያታ ከፊታቶ እያ። እቲ ናይ እግዚኣብሔር ክብሪ ናብ ቤታ ክኣቱ ግዜ ይወስደላን እዩ። ሕልፍ ኢላ ሻራ ባራ ባራ ክትብል ከላስ እቲ ክብሪ ይርከበላ። ምኽንያቱ ሓንሳእ ተጋዲላ ናብ ቤታ የእትያቶ እያ። ኣሜን። ሎሚ ክንጋደሎ ዘለና ክንጋደሎ ኢና። ኣሜን። ሓንሳእ ምስ ተረኸበና ግን ንዘለኣለም እዩ ዝርከበና። ሃሌሉያ፣ ሃሌሉያ። ሽዑ ክሓልፍ ከሎ የግልስ፣ ምስኦም በሊዑ ኸኣ ይኸይድ። እዛ ሰበይቲ እዚኣ ኣዝያ ትገርም ሰበይቲ እያ። በዚ ነገር እዚ ግን ኣይዓረፈትን። መጺኡ ክኸይድ ኣየዕገባን። ኣብ ሰሙን ሓንሳእ እናሓለፈ ክረኽቦም ኣየዕገባን። ኣብ ሰሙን ሓንሳእ ምትንካፍ ክኸውን ኣየዕገባን። ሓንሳእ ተባሪኻ ሰሙን ሙሉእ ደሪቓ ክትነብር ኣየዕገባን። ሽዑ ከምዚ ኢላቶ ንሰብኣያ። ንሰብኣያ ኸኣ፣ "እንሆ እዚ ወርትግ በዚ ዝሓልፍ፣ ንሱ ቅዱስ ናይ ኣምላኽ ሰብ ምዃኑ እፈልጥ ኣለኹ። እምበኣርሲ በጃኻ ኣብ ልዕሊ መንደቕ ንእሽቶ ቤት ንስራሕ እሞ ኣብኣ ዓራትን ሰደቓን መንበርን ቀዋሚ ቀንዴልን ንግበር፣ ክኸውን ድማ እዩ፣ ናባና ምስ ዝመጽእ ናብኣ የግልስ" በለቶ። ኮነ ኸኣ ሓንቲ መዓልቲ ናብኣ መጸ፣ ናብታ ቤት ኣግሊሱ ድማ ኣብኣ ደቀሰ። ሙሉእ ብሙሉእ ክብሪ እግዚኣብሔር ኣብ ቤታ ክሳዕ ዝዓርፍ። ሃሌሉያ! ንሰብኣያ ከምዚ ኢላቶ፣ ኣብ ቤትና፣ ኣብ ልዕሊ መንደቕና፣ ኣብ ታሕቲ ይኮነን ኣብ ጎኒ ይኮነን፣ ናይ እግዚኣብሔር ክብሪ ዝተሰከመ ሰብ እዩ ኣብ ላዕሊ። ሃሌሉያ! ዳዊት ከምዚ ኢሉ፣ "ኣነ ግን ንጉሰይ ኣብ ቅዱስ ከረነይ ሾምኩ" ኢሉ። ሃሌሉያ! ክሽየም ዝግብኦ ኣብ ላዕሊ እዩ። ክኸውን ዝግብኦ ኣብ ላዕሊ እዩ። ቀዳማይ ስፍራ ክሕዝ እዩ ዝግብኦ። ስለዚ ቀዳማይ ስፍራ ክሕዝ ኣለዎ ኣብ ላዕሊ። ንሱ ርእሲ ክኸውን ኣለዎ ኢላ ኩሉ ነገር ምስ ኣዳለወት፣ ኤልሳዕ መጺኡ። እቲ ናይ እግዚኣብሔር ክብሪ ተሰኪሙ መጺኡ። ታቦት ሒዙ ናብ ቤታ መጺኡ። ጀበና ሒዙ ናብ ቤታ መጺኡ። ኣብኣ ደቂሱ። ሃሌሉያ። ሓንሳእ ምትንካፍ ጥራይ ክኸውን ኣይደለየትን። ኩሉ መዓልቲ ናብ ቤታ ክተትርፎ ደልያ። መደቀሲ ዳልያትሉ፣ ኣጣጢሓትሉ፣ ሰትል ክገብር ኣብ ገዛ ነቲ ናይ እግዚኣብሔር ነገር ምቹእ ቦታ ኣዳልያ። ኣሜን። ምኽንያቱ እዛ ሰበይቲ እዚኣ ናይ እግዚኣብሔር ነገር ተረዲእዋ እዩ። ድሕሪ ደጊም ሓንሳእ ምትንካፍ፣ ኮንፈረንስ ክኸውን ከሎ ምትንካፍ፣ ኣገልገልቲ ክመጹ ከለዉ ምትንካፍ፣ ብኡ ጥራይ ኣይንዓግብን ኢና። ኣሜን። ሃሌሉያ። እቲ ክብሪ ፈጺሙ ኣባና ክሳዕ ዝዓርፍ፣ ባዕልና ክሳዕ ዝፍለጠና፣ ኣባና ማሕደር ክሳዕ ዝነብር። ሃሌሉያ። ምቹእ ቦታ ክነዳልወሉ ኢና። ንኣምላኽ፣ ሃሌሉያ፣ ክንርከበሉ ኢና። ንኣምላኽ ክርከበሉ እየ በሉ። ሃሌሉያ። ምቹእ ክኾነሉ እየ። ሃሌሉያ። ኣብ ህይወተይ ማሕደር ክገብር ክምችኣሉ እየ በልዎ። ሃሌሉያ። የሱስ ክርስቶስ ጎይታ እዩ። ንሱ ንዝደለይዎ ይርከበሎም እዩ። ሃሌሉያ። ንገሓዚ ድማ ሽዑ እቲ ጊልኡ ነታ፣ ኮነ ድማ ሓንቲ መዓልቲ ናብኣ መጸ፣ ናብታ ቤት ኣግሊሱ ድማ ኣብኣ ደቀሰ። 12 የንብብ ኣለኹ። ንገሓዚ ድማ እቲ ጊልኡ ነታ ሹናማዊት ጸውዓያ በሎ። ምስ ጸውዓ ኸኣ ኣብ ቅድሚኡ ደው በለት። ንምንታይ እዩ ነቲ ሰብኣይ ዘይጸውዖ ኢለ ዝሓስብ ነይረ፣ ግን ሕጂ ይዛረቦኒ። ንሱ ኸኣ ንዕኡ ድሕሪ ሕጂ መድረኽ ከይኣብዩ እዞም ሰባት። ካልእ መዓልቲ ኣብ ናይ ደቂ ኣንስትዮ ክዛረብ እየ። የሱስ ክርስቶስ ጎይታ እዩ። ንሱ ኸኣ ንዕኡ፣ "እንሆ እዚ ኹሉ ሓልዮት እዚ ሓሊኽልና።" እንታይ እየ ዝብል ዘለኹ? እግዚኣብሔር ዓስቢ ዝፈልጥ ኣምላኽ እዩ። ኣሜን። እሱ ኸኣ፣ "እንሆ እዚ ኹሉ ሓልዮት ዝሓለኽልና፣ እንታይ እሞ ክግበረልኪ እዩ?" መሪጽካዮ ኣሕዋተይ። ንእግዚኣብሔር ዝሓሊ ሰብ እንታይ እሞ ክግበረልካ እዩ? ዝደለኻዮ ኢኻ ትመርጽ። ሃሌሉያ። ጥራይ ሓንቲ ነገር ምረጽ ኣይኮነን። ኣምላኽና ሃብታም እዩ። እንታይ ኢኻ ክግበረልካ ትደሊ? ሓንትስ ንእግዚኣብሔር ዝሓሊ ልቢ ይሃልወና። ሃሌሉያ። ሽዑ ከምዚ ኢላቶ፣ "ኣብ ንጉስ ወይ ኣብ ሓለቓ ሰራዊት ዶ ዝዝረብ ኣለኪ?" በላ፣ በሎ። ንሳ ድማ ኣብ ማእከል ህዝበይ እየ ተቐሚጠ ዘለኹ። ሃሌሉያ። እንታይ ማለት እዩ እዚ? ኣብ ማእከል ህዝበይ እየ ዘለኹ፣ ተኸቢበ እየ፣ ሃብታም እየ፣ ዝጎደለኒ ነገር የለን፣ ኩሉ እዩ ዘለኒ። ንኣምላኽ ስለ ኣምላኽነቱ እየ ዘምልኾ፣ ጎይትነቱ ስለ ዝተረድኣኒ እየ እዚ ነገር እዚ ዝገብር ዘለኹ። ክግበረለይ ኢለ ኣይኮነን፣ ንሱ ስለ ዝግብኦ እየ ዝገብር ዘለኹ ኢላቶ። ሃሌሉያ። ኖ፣ ኖ፣ ኖ። ብርግጽ ከምኡ እዩ፣ ግናኸ ይግባእኪ እዩ ክትባረኺ ኢልዋ። ኣሜን። ሃሌሉያ። ተጨኒቑ ኤልሳዕ፣ እንታይ እሞ ደኣ ክንገብረላ ኢና ኢሉ። ሃሌሉያ። ሰማይ ተጨኒቑ ብዛዕባ እዛ ሰበይቲ እዚኣ። እንታይ ደኣ ክግበረላ እዩ? ከምዚ ገይራ ንኣምላኽ ትተግህ ሰበይቲ፣ ክንድዚ ንስለ ኣምላኽ ትሓሊ ሰበይቲ እንታይ ክግበረላ ኢሉ። ሃሌሉያ። ሽዑ ገሓዚ ኣብዛ ነገር እዚኣ ጽቡቕ ተዛሪቡ፣ ክንደይ ነገራት እዩ ገይሩ ዘሎ፣ ክንደይ ነገራት እዩ ሓዋዊሱ ዘሎ ኣብዚ ቦታ እዚ እንድሕር ርኢናዮ፣ ግን ውሉድ እኳ የብላን ኢልዎ። ኣይወለደትን። እዋእ፣ እዚ ክንድዚ ሓልዮት ትሓሊ ሰበይቲ ፍረ የብላን ኢልዎ። እወ፣ ፍረ የብላን። ሃሌሉያ። ግዜኡ ስለ ዘይኣኸለ ዝነበረ እዩ እምበር፣ ኣሕዋተይ፣ እዛ ሰበይቲ እዚኣ ክትፈሪ ብግዲ እዩ። ግናኸ እቲ ነገራታ ኩሉ ከቢብዋ ዝነበረ ክብሪ እግዚኣብሔር ኣብ ልዕሊኣ ምእንታን ክግለጽ ግን ነገራታ ደንጉዩ ነይሩ። ውሉድ የብላን ኢልዎ። ሰብኣያ ኸኣ ኣረጊት እዩ ኢልዎ። ኣሪጉ እዩ ሰብኣያ ኢልዎ። ስለዚ ናይዞም ገዛ እዚኦም ሽግር ማለት እዩ ገሓዚ። ዝከኣል ኣይመስለንን ኤልሳዕ። ምኽንያቱ ግዜ በሊዑ እዩ እዩ ዝብሎ ዘሎ። ሰብኣያ ኣሪጉ እዩ፣ ዓቢ እዩ፣ ዝከኣል ኣይመስለንን። ሽግር ናይዞም ገዛ እዚኦም ግዜ ዝበልዐ እዩ ኢልዎ። ሃሌሉያ። ቁጻርካ ክፈትሕ ሓንቲ ቃል እያ ተድልዮ። ሃሌሉያ። ዋላ ግዜ ዝበልዐ ይኹን፣ ዋላ ዝዓረገ ይኹን፣ ዋላ ክንደይ ዘመን ይውሰድ፣ የሱስ ክርስቶስ ጎይታ እዩ። ቃል እንተ ደኣ መጺኡ ብሓንሳእ ይፍጸም። ሃሌሉያ። ሽዑ ከምዚ ኢልዎ። ሃሌሉያ። ኣይሰምዖን ኤልሳዕ። እዚ ንስኻ ትብሎ ዘለኻ ኣብቲ ሰማያዊ ዓለም የለን ገሓዚ፣ ንዓኻ ስለ ዘይተረድኣካ እዩ እምበር፣ ንኣረጊትን ንእሽተይን ዝበሃል ነገር የለን። ንኣምላኽ እንታይ እዩ? ኩሉ ቀሊል እዩ። ኣይመለሰሉን። ኪድ ጸዋዕያ ኢልዎ። ኤልሳዕ ክስታይ ዝብሎ ዘሎ እዩ ዝመስል። ከይትጋገ ኣብዛ ነገር እዚኣ፣ እዚ ሰብኣያ ኣረጊት እዩ፣ ገለመለ ዓይነት ትንቢት ከይተምጽእ ዝብሎ ዘሎ እዩ ዝመስል። ኤልሳዕ ግን ምስ ሰማያዊ ኣምላኹ ኮኔክት ስለ ዝኾነ፣ ሃሌሉያ፣ ናይ ገሓዚ ዘረባ ልክዕ ከምቲ ዳዊት ሓደ ግዜ ኣሕዋቱ ሰልፊ ዲኻ ክትርኢ መጺኻ ገለመለ ምስ በልዎ ዘወር በለ ዝብለና፣ እዚ ደሞ ቃል ዶ ኣይኮነን ኢሉ ሕልፍ ኢሉ እዩ ከይዱ። ወላ ሓንቲ መለሰሎምን። ኤልሳዕ ኸኣ ልክዕ ከምኡ ንገሓዚ ወላ ሓንቲ መልሲ ኣይመለሰሉን። ኪድ ጸዋዕያ ኢልዎ። ገሓዚ ናትካ ስራሕ ንዓ ምጽዋዕ እዩ። ጸዊዕኻያ ምጻእ። ሃሌሉያ። የሱስ ክርስቶስ ጎይታ እዩ። ሽዑ ከምዚ ኢልዎ። ሃሌሉያ። ንሱ ኸኣ ጸዋዕያ በለ። ምስ ጸዋዓ ድማ ኣብ ኣፍ ቤት ደው በለት። ንሱ ኸኣ ንዓመታ ከምዛ ግዜ እዚኣ ወዲ ክትሓቑፊ ኢኺ በላ። ንሳ ድማ ኣይፋልካን ጎይታይ፣ ኣታ ናይ ኣምላኽ ሰብ ንገረድካ ኣይትሓስዋ በለት። እታ ሰበይቲ ኸኣ ጠነሰት እሞ ከምቲ ኤልሳዕ እተዛረቦ ንዓመትኡ በታ ግዜ እቲኣ ወዲ ወለደት። ሃሌሉያ! ሃሌሉያ! ዋላ ንሳ ነገራ እቲ ሕቶኣ እቲ ናታ ቁጻር ካብ ኣጀንዳኣ ሕኽኽ ኣቢላ ኣውጺኣቶ እያ ነይራ። እዚ ነገር እዚ ዝኸውን ኣይኮነን፣ ምስ ኣምላኸይ ከባእሰኒ ኣይኮነን፣ ኣነ ስቕ ኢለ ስለ ኣምላኽነቱ ምምላኽ እዩ ዝሕሸኒ ኢላ ኣፍሒቓ ካብ ኣጀንዳኣ ዘውጻቶ ነገር መዘዝ ኣቢሉ ውጺእዎ። ሃሌሉያ! ፍረ ክትፈሪ ብግዲ እዩ። ናይ እግዚኣብሔር ክብሪ ኣብዚ ቦታ ስለ ዘሎ፣ ከምቲ ፈሪ ክገብረኪ ናይ ግድነት እዩ። ንዓመታት ዝኸልኣኪ፣ ምፍራይ ዝኸልከለኪ ነገር ክለቅቕ ናይ ግድነት እዩ። ሃሌሉያ! ምኽንያቱ ብርሃን ኣብዚ ቦታ እዚ መጺኡ ኣሎ። ክብሪ እግዚኣብሔር እንድዩ ኣብቲ ኣብ ልዕሊ ናሕስኹም ዓሪፉ ዘሎ። ቁጻር ከመይ ገይሩ ጠጠው ክብል፣ ቁጻር ከመይ ገይሩ ጠጠው ክብል ኣብ ቅድሚኣ። ሃሌሉያ! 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 ንኣምላኽ ኣብ ነገርካ ኩሉ ስፍራ እንተ ደኣ ሂብካዮ፣ ጎደሎኻ ክመልእ ናይ ግድነት እዩ። ስለ ኣምላኽ ዝሓሊ ሰብ፣ ንኣምላኽ ዝሓሊ ሰብ ሓልዮቱ ከይተሓለየ ኣይተርፍን እዩ። ንእግዚኣብሔር ዝዓዪ ሰብ ዕዩኡ ክዕየ ናይ ግድነት ይብል ኣለኹ ሎማዓንቲ። ሎሚ ኣዝየ ከተባብዓኩም ዝደሊ፣ መሊስኩም ጨኪንኩም ናብ ናይ እግዚኣብሔር ግራት ክትጽመዱ። ሃሌሉያ። ከመይሲ እሱ እዩ እቲ ሓጺር መንገዲ። በቃ ንኣምላኽ ምዕያይ፣ ንኣምላኽ ምጽጋህ፣ ስለ ቤቱ፣ ስለ ኣምላኽ ምጽጋህ ነገርካ። ሽዑ እዛ ሰበይቲ እዚኣ ቅድም መንግስቲ ኣምላኽን ጽድቁን ድለዩ ዝተረድኣ ሰበይቲ ትመስል። ሽዑ ኩሉ ክውስኸልኩም እዩ ዝብል ቃል ዝተረድኣ ትመስል። ነገራ ኩሉ ንድሕሪት ኣቐምጥ ኣቢላ ንኣምላኽን ስለ ቤቱን በቃ ንሰብኣያ ገለ ነገር ርእይ ክተብል ከላ፣ ንዓ ደኣ እዚስ ቤት ኣብ ዝነዳልወሉ እግዚኣብሔር እኮ እዚ ሃብቲ እዚ ዝሃበና ንዓና ክንጉይተተሉ ኣይኮነን፣ ንሕና ባይ ዘ ወይ መጽሓፍ ቅዱስ ሃብታም ዝብሎ ሃብታም መን እዩ እንተ ደኣ ኢልና፣ ናይ እግዚኣብሔር ቃል ሓንትስ ንብረትኩም ንወንጌል ክርስቶስ ዝበቅዕ ይኹን እምበር ሃብታማት ኢኹም ኢልዎ። ኣሜን። መጽሓፍ ቅዱስ ሃብታም ዝብሎ ነገሩ ኩሉ ንወንጌል ዝወፈየ እምበር ገንዘቡ ኣብ ባንክ ዝኸመረ ሰብ እሱ ኣይኮነን ሃብታም። ኣሜን። ስለዚ ንኣምላኽ ክትጎይ ከለኻ፣ ንስለ ኣምላኽ ግዜኻ፣ ህይወትካ፣ ጉልበትካ፣ ፍልጠትካ፣ ነገርካ ክትውፊ ከለኻ ንስኻ ሃብታም ኢኻ። ንዓኻ ዝዕጾ ነገር ወላ ሓንቲ የለን። ዋላ እንተደንጎየ ኣብ ሰዓቱ ግን ንዓኻ ክኽፈት ቀሊል እዩ። ኣሜን ሃሌሉያ። ናይ እግዚኣብሔር ኣሰራርሓ ከምኡ ስለ ዝኾነ፣ ስለዚ እዛ ሰበይቲ እዚኣ ንኣምላኽ ኢላ ስለ ዝሓለየት፣ እዚ ኩሉ ሓልዮት ሓልዮትናስ ንሕና ወላ ሓንቲ ከይገበርና ክንከይድ ኣይንኽእልን ኢና ኢሉ ኤልሳዕ ተጨኒቑ። ሃሌሉያ። ልክዕ ከምቲ ንጉስ ሓደ ግዜ ድቃስ ስኢኑ መጽሓፍ ከጋላብጥ ዝሓደረ ማርዶካይ ክኸብር ስለ ዝነበሮ፣ ልክዕ ከምኡ ኸኣ ኤልሳዕ ተጨኒቑ፣ ወላ ሓንቲ ነገር ከይገበርናላ ክንከይድ ኣይንኽእልን ኢና። ኣሜን። ስለዚ ነገራት ንዓኻ እዮም ዝግዝኡ። ክትፈሪ ብግዲ ይኸውን፣ ነገርካ ክልወጥ ብግዲ ይኸውን። መዓስ እንተ ደኣ ኢልና ጨኪንና ንኣምላኽ ክነገልግል ከለና። ኣሜን። ናይ እግዚኣብሔር ዕዮ በዚ መዓልቲ እዚ ኣዝየ ከተባብዓኩም ይደሊ። ይጽናሓለይ ዘይበሃል ዕዮ እንተሎ ናይ እግዚኣብሔር ዕዮ እዩ። ናይ እግዚኣብሔር ዕዮ ኣቐሚጥና እዚኤን ኣሳሊጠ ክመጽእ እየ እንተ ደኣ ንብል ኣለና፣ ተጋጊና ኣለና ኣሕዋተይ። ኣብኡ ክንደክም ኢና፣ ግዜና ክንውድእ ኢና፣ ከድክመና እዩ። ንእግዚኣብሔር እሞ ነቐድም፣ ነገራት እናተዋየየ ባዕሉ ክመጽእ እዩ። ኣሜን። ጠረብረብረብረብ እንዳበለ ባዕሉ ክመጽእ እዩ። ኣሜን። ሃሌሉያ፣ ሃሌሉያ። ካብ ኩሉ ነገር ኣይትጎድልን ኢኻ። ከመይ ኣምላኽ ባዕሉ ምልኣትካ ኮይኑ ኣብ ቤትካ ዝርከብ። ኣሜን። ልክዕ ነዛ ሰበይቲ ከም ዝተረኸበላ፣ ልክዕ ከምኡ እግዚኣብሔር ምልኣትካ ኮይኑ ኣብ ቤትካ ይመጽእ። ሃሌሉያ። ቀጺሉ ከምዚ ይብለና፣ ኣብ ካልኣይ ነገስት 4:18 ከነብብ እየ። ሃሌሉያ። እቲ ቆልዓ ድማ ዓበየ። ኮነ ድማ ሓደ መዓልቲ ናብ ኣቦኡ ናብ ዓጻዶ ወጸ፣ ነቦኡ ድማ ርእሰይ ርእሰይ በሎ። ንሱ ኸኣ ንጊልኡ ሓንጊርካ ናብ ኣዲኡ ውሰዶ። ሕጂ እውን እንታይ እዩ ዝብል ዘሎ እዚ ኣቦ እዚ? ናብ መን ውሰዶ? እታ ሓዊ ኣብ ኣፍታ ሰበይቲ ከይሃለወት ኣይትተርፍን እያ ኣብዛ ገዛ እዚኣ። ምኽንያቱ ሕጂ እውን ተሰኪምካ ናብ ኣዲኡ ውሰዶ ኢሉ ርእሰይ ርእሰይ ተበሎስ፣ ኣይ ቲንክ ናብ ሓኪም ገለ ምውሳድ ከማን ምቐለለቶ ነይራ። ንዓ ደኣ ርእሱ ሓሚሙ ኣሎ እዚ ቆልዓ። ቀደሙ እውን ንሳ እያ ነቲ ናይ ኣምላኽ ሰብ ናብዛ ገዛ ነምጽኣዮ ኢላ እቲ ቃል መጺኡ። ምስኣ እዩ ኩሉ እቲ ኮኔክሽን። ስለዚ ንዓ ውሰደለይ ኢሉ ናብ ኣዲኡ ሰዲድዎ። ኣሜን ሃሌሉያ። የሱስ ክርስቶስ ጎይታ እዩ። ሓንጊሩ ኸኣ ናብ ኣዲኡ ኣተዎ፣ ክሳዕ ፍርቂ መዓልቲ ድማ ኣብ ብርካ ኮፍ በለ፣ ሽዑ ድማ ሞተ ይብለና። ሃሌሉያ። የሱስ ክርስቶስ ጎይታ እዩ። እዚ ቆልዓ እዚ ተወሊዱ ተባሂሉ ኣዝማድ፣ ጎረባብቲ፣ መተዓብይቲ፣ መሓዙታ፣ ብዘላታ ከተማ ሹኔም ሃብታም ስለ ዝኾነት፣ ፈላጢኣ ብዙሕ ስለ ዝኾነ፣ ነዛ ሰበይቲ እዚኣ ናይ ምስጋና ፕሮግራም ከይተገበረ ኣይተረፈን ኢለ እየ ዝሓስብ ኣነ። ምኽንያቱ ከይወለዱ ነዊሕ እዮም ገይሮም። እዚ ሰብኣይ እዚ ኣብ እርጋኑ እዩ ፍረ ፈርዩ ዘሎ። ስለዚ እቲ ከተማ ኩሉ ዝሰምዐ ይመስለኒ ንዓይ። እዚ ከምዚ ዓይነት ፕሮግራም ዝተገበረሉ ሰብ ሞይቱ። ሃሌሉያ፣ ሃሌሉያ። ንስኻ ጥራይ ነገርካ ሞይቱ ኢልካ ኣይትቕበሮ እምበር፣ ኣብ ኣምላኽስ ተስፋ ኣሎ። እስኻ ጥራይ ከይትቐብሮ ተጠንቀቕ። እዛ ሰበይቲ እዚኣ ብጣዕሚ እያ ትገርም። ሞይቱ፣ ኣብ ብርካ ሞይቱ። እናጸለኻ ከለኻ ነገርካ ክመውት ይኽእል እዩ። እናጸለኻ ከለኻ ኣብ ኢድካ ነገራት ክመውት ይኽእል እዩ። ግን ኣብ ኣምላኽ ተስፋ ኣሎ። ኣብ እግዚኣብሔር ህይወት ኣሎ። ኣብ እግዚኣብሔር ምቕጻል ኣሎ። እስኻ ጥራይ ከይትቐብሮ ተጠንቀቕ። ሞይቱ ኢልካ ዓጺፍካ ከይትገንዞ ተጠንቀቕ። ሃሌሉያ። ሽዑ ኣብ ብርካ ሞይቱ፣ እናጸለየት ሞይቱ፣ ነገራ ሞይቱ፣ እናረኣየቶ ወዳ ቃል መጺለይ ኢላ ናይ ምስጋና ግዜ ዝገበረትሉ ቆልዓ ኣብ ሕቑፋ ኣብ ብርካ ሞይቱ። እዛ ሰበይቲ እዚኣ ብጣዕሚ ትገርም ሰበይቲ እያ። ዋላ ምስ ሞት ተወራሪዳ። ብጣዕሚ ገሪምኒ ነዚ ክሪኦ ከለኹ ኣነ። ማለት ሰብ ኣብ ሕቑፍኻ እንተ ደኣ ሞይቱ ብጣዕሚ ከቢድ እዩ። ብወረ ክትሰምዖ ከለኻ ጥራይ ከማን ይኸብደካ እዩ። ግን እዛ ሰበይቲ እዚኣ ኣብ ሕቑፋ ምስ ሞተ ንሰብኣያ ኣይጸዋዕትን። ነቶም ምስኣ ዘለዉ ኩሎም መሳርሕታ ድዮም ሰራሕተኛታታ ድዮም ኣይጸዋዕቶምን። ሓደ ስጉምቲ ወሲዳ። ሃሌሉያ! ንሳ ኸኣ ደይባ። ኣሜን። ንሳ ኸኣ ደይባ፣ ብመንፈስ ደይባ፣ ንላዕሊ ደይባ፣ ልዕሊ ሞት ክትከይድ ደልያ። ምኽንያቱ ነዚ ነገር እዚ ኣይተቐበለቶን። ቃል መጺ ኢለይ ዝተወልደ፣ ቃል መጺኡ ካብ ዘይነበረ ዝነበረ ገይርዎ፣ ኣብ ቤተይ ዘይነበረ ነገር ኣብ ቤተይ ኣካል ለቢሱ ክዋሳወስ ጀሚሩ፣ ሕጂ ከመይ ገይሩ ኣብ ኢደይ ምስ ኣተወ ይመውት ኢላ ደይባ፣ ንላዕሊ ደይባ፣ ናብቲ ላዕለዋይ ደርቢ ደይባ። ናበይ ደይባ? ናብቲ ናይ ኣምላኽ ሰብ መደቀሲ ደይባ፣ ብመንፈስ ደይባ። ኣሜን። ሓደ ስጉምቲ ወሲዳ፣ ምስ ማንም ከይተዛረበት፣ ምስ ማንም ከይተማኸረት፣ ከመጀ ኡይ ከይበለት፣ ነገራ ሕትም ኣቢላ፣ ደሓን እዩ ኢላ። ምኽንያቱ እዛ ሰበይቲ እዚኣ መንፈሳዊ ዓለም ተረዲእዋ እዩ። ልዕሊ ኩነታት ሓሊፍካ ምኻድ ዝተረድኣት ሰበይቲ እያ። ብመንፈስ ደይባ ናብቲ ናይ ኣምላኽ ሰብ፣ ናብቲ እግዚኣብሔር ዓስቢ ይፈልጥ ኢለኩም ኣለኹ። ንኣምላኽ ኢልካ ትገብሮ ነገራት ጽባሕ ንግሆ ንዓኻ መምለጢ እዩ ዝኾነካ። ኣምላኽ ኣብኡ እዩ መጺኡ ተኣምራት ዝገብር። ሃሌሉያ፣ ሃሌሉያ። እዛ ሰበይቲ እዚኣ ደይባ፣ ከይዳ ንላዕሊ ደይባ፣ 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 ደይባ ሓቒፋቶ። ኣብቲ ናይ ኣምላኽ ሰብ ዓራት ኣብኡ ኣደቂሳቶ፣ ማዕጾኣ ሸጒራ ከይዳ። ኣሜን። ማዕጾ ተዘይሸጒራቶ እሞ ጸገም እዩ። ሰብኣያ ሒሽዎ ዶ እዚ ቆልዓ ኢሉ እንተመጺኡ፣ ወይ ቶም ጎረባብቲ ወይ ቶም ሰራሕተኛታት ከፊቶም ተኣትዮም፣ ኡይ ክብሉ እዮም፣ ጎረባብቲ ክጽውዑላ እዮም፣ ነገር ከበላሽውላ እዮም፣ ኣትሞስፌራ ከበላሽውላ እዮም። ስለዚ ኣይደለየትን። እሳ ትብል ዘላ ደሓን፣ ኩሉ ነገር ደሓን እዩ። ሃሌሉያ። ስለዚ ክዕጾ ዘለዎ ክዕጾ ኣለዎ፣ ክሽኮር ዘለዎ ማዕጾ ክሽኮር ኣለዎ ኢላ ዓጽያቶ፣ ማዕጾኣ ዓጽያ። ዕጽው ኣቢላቶ። ሃሌሉያ። ሽዑ ንሰብኣያ ልኡኻት ልኢኻ፣ ክኸይድ ደልየ ናብቲ ናይ ኣምላኽ ሰብ በጺሐ ክመጽእ። ሃሌሉያ። ኣእዱግ ስደደለይ፣ ሓደ ካብቶም ጊልያታት ስደደለይ ኢላቶ። ሽዑ ከምዚ ኢልዋ፣ ሰርቂ ወርሒ ኣይኮነን፣ ኮንፈረንስ የለን ማለት እዩ። ምኽንያቱ እዞም ሰባት እዚኦም ናይ ብብዓመት ሓንሳእ ገለ እዮም ዝኸዱ ነይሮም ናብኡ። ምኽንያቱ ክንሪኦ ከለና ሳሙኤል ክውለድ ከሎ ናብ ሺሎ እናኸዱ ኣብ ዓመት ሓንሳእ ይስውኡ ነይሮም እዮም። ምናልባሽ እዞም ሰባት እዚኦም ከኣ ናብኡ እናኸዱ ኣብ ዓመት ሓንሳእ ይስውኡ ነይሮም። ኮንፈረንስ የለ፣ ገለ የለ፣ መን ደኣ መጺኡ ኮይኑ እዩ፣ እንታይ ደኣ ክትገብሪ ኬድኪ ኢኺ? ኖ፣ ኖ፣ ኖ። ሎማዓንቲ ቅድሚ ሕጂ፣ ሃሌሉያ፣ ቅድሚ ሕጂ ኤልሳዕ እዩ ንገዛና ዝመጽእ ነይሩ። ሕጂ ግን ኣነ ባዕለይ ናብ ከረን ክድይብ እየ፣ ናብ ከረን ቀርሜሎስ ክድይብ እየ ኢላ። ሃሌሉያ። ሃሌሉያ፣ ሃሌሉያ። እዚ ከረን ቀርሜሎስ ቀሊል ከረን ከይመስለኩም። ክሪኦ ከለኹ ነዚ ከረን እዚ ኣነ እንታይ እዩ እዚ ከረን ቀርሜሎስ ኢለ ክሪኦ ከለኹስ፣ ኤልሳዕ ነቶም 450 ነቢያት በዓል ኣብዚ ተኣከቡ ኢልዎም። ተኣከቡ። ሎሚ ኣምላኽ ድዩ ኣምላኽ ወይስ ነቢያት በዓል ድዮም ኣምላኽ? ሓቃ ክትወጽእ እያ፣ ናብዚ ከረን እዚ ተኣከቡ ኢልዎም። እዚ ከረን እዚ ክብሪ እግዚኣብሔር ዝተገለጸሉ ከረን እዩ። ነቢያት በዓል ኣብ ፈጺሞም ዝሓፈሩሉ፣ ኣምላኽና በይኑ ኣምላኽ ምዃኑ ዝተመስከረሉ ከረን እዚ ከረን እዚ እዩ። ስለዚ እዛ ሰበይቲ እዚኣ ናብቲ ናይ ኣምላኽ ሰብ መደቀሲ ጥራይ ደይባ፣ ኤልሳዕ ክሳዕ ዝመጽእ ኣይተጸበየትን። ይግብኣኒ እዩ ክኸይድ ኢላ። ናብ ከረን ቀርሜሎስ። ብጣዕሚ ደስ ዝበለኒ ነገር ክነግረኩም። ሃሌሉያ። ሃሌሉያ። ኣዝዩ ዝገረመኒ ነገር ክነግረኩም። ከምዚ ኢላቶ ነቲ ንስኻ ቀቅድመይ ሕለፍ ኢላቶ ነቲ ኣእዱግ ሒዙ ምስኣ ዝኸይድ ዝነበረ ጊልያ። ከነንብቦ ዶ? ሃሌሉያ። ንሱ ኸኣ ሰርቂ ወርሒ ኣይኮነን፣ ሰንበት እውን ኣይኮነን። ሰንበት ሰንበት ጥራይ ምኻድ እዩ ዝፈልጥ እዚ ሰብኣይ እዚ። ሰርቂ ወርሒ ጥራይ ፕሮግራም ምክፋል እዩ ዝፈልጥ። ስለምንታይ ደኣ ናብኡ ትኸዲ በላ። ንሳ ድማ ደሓን በለቶ። ኣሜን። ደሓን እስኪ በሉ። ሎማዓንቲ ነገርና ደሓን እዩ። ሎማዓንቲ ነገርና ደሓን እዩ። ሽዑ ነታ ኣድጊ ጽዒና ነቲ ጊልያ ኪድ ምራሕ ኢላቶ። ኣነ እንተዘይበልኩኻ ኸኣ ኣብ መንገዲ ጠጠው ኣይተብለኒ፣ ጠጠው ኣይተብለኒ ተባሃሃሉ። ሃሌሉያ! ጠጠው ከይተብለኒ ኢላቶ። ክኸይድ እየ፣ ኣጀንዳ ኣለኒ፣ ዓላማ ኣለኒ፣ ክትንክፎ ዘለኒ ነገር ኣሎ፣ ንዕኡ ከይተንከፍክዎ ጠጠው ዘብለኒ ሰብ ኣይደልን እየ ኢላ። ሃሌሉያ! ክኸይድ እየ ኢላ። ንቕድሚት፣ ንቕድሚት፣ ንቕድሚት። ናበይ? ናብቲ ኸረን፣ ናብቲ ክብሪ እግዚኣብሔር ዘለዎ፣ ናብቲ ነቢያት በዓል ዝተዋረዱሉ፣ ናብቲ እግዚኣብሔር በይኑ ኣምላኽ ምዃኑ ዝተገለጸሉ። ኤልሳዕ ክሳዕ ዝመጽእ ኣይጽበን እየ ኢላ። ባዕለይ ክድይብ እየ። ሻራባዳባ ጃባ ካዳባ ሳፕሮዲባናማስ ሬባዳባ ጃባ ሃዶናማየ እንዳበለት ከዓ ከይዳ፣ ከይዳ። ሃሌሉያ! ናብቲ ኸረን ከይዳ። ከይዳ፣ ናብ ከረን ቀርሜሎስ ከይዳ። ሽዑኡ ኤልሳዕ ብማዕዶ ርእይዋ። ሃሌሉያ! በካይዳኣ ፈሊጥዋ። እዛ ሰበይቲ ሹናማዊት ሰበይቲ እያ ኢሉ ኣካይዳኣ ፍሉጥ እዩ ነይሩ ናይዛ ሰበይቲ እዚኣ። ሽው፣ ሽው፣ ሽው ኢላ ክትከይድ ከላ ርእይዋ ኤልሳዕ። ገለ ደኣ ኮይና ኣላ፣ ኪዲ እስከ ተቐበሎ። ገሓዚ ኸኣ መጺኡ ከም ኣመሉ፣ ደሓን ዲኺ ይብለኪ ኣሎ። ኦ፣ ደሓን እየ፣ ደሓን እየ። ንገሓዚ ትነግሮን እያ፣ ኣጀንዳ ኣይኮነን። ናብ ገሓዚ ትኸይድ እያ። ኣርእስቲ ጸሎት ንገሓዚ ትህቦ እያ። ናታ ታርጌት ኣይኮነን። ታርጌታ ኤልሳዕ እዩ። እቲ ክብሪ እግዚኣብሄር እዩ። ነቲ ክብሪ ክሳዕ ትረኽቦ ፈጺማ ነጊራቶ እያ፣ ጠጠው ከይተብለኒ፣ ጠጠው ዘብለኒ ነገር ኣይደልን እየ፣ ምኽንያቱ ነቲ ክብሪ ክትንክፎ እየ፣ ኣብኡ እዩ ዘሎ ፈውሰይ። ከምታ ዘፈር ክዳኑ እንተ ተንከኹ ክሓዊ እየ ዝበለት ሰበይቲ፣ የሱስ ክርስቶስ ጎይታ እዩ። ኣብ ገዝኣ ኮይና ስኢላቶ፣ ዝዳፋእ ብዙሕ ክህሉ ይኽእል እዩ፣ ነገር ግን ዕድል ኣይህቦን ኢና። ዝዳፋኣካ ብዙሕ ክህሉ ይኽእል እዩ፣ ዕድል ጥራይ ኣይትሃቦ። ሃሌሉያ! ዘፈር ክዳኑ ምትንካፍ ዘይተርፍ እዩ። እንተ ደኣ ጨኪንካ ተበጊስካ፣ ጠጠው ዘብለካ የለን። ብጣዕሚ ገሪሙኒ። ባዕልኻ ጠጠው ተዘየቢልካያ ንርእስኻ፣ ጠጠው ዘብለካ ሓይሊ የለን። ምኽንያቱ እዛ ሰብ እዚኣ ጠጠው ከይተብለኒ፣ ኣብ መንገዲ ጠጠው ከይተብለኒ። ብጣዕሚ ዝገርም ኮኔክሽን ከኣ፣ ኤልሳዕ በትሩ ሂቡ ንገሓዚ ክሰዶ ከሎ፣ ኣብ መንገዲ ጠጠው ከይትብል ኢልዎ ከኣስ። ኣነ እዛ ሰበይቲ እዚኣ ክሪኣ ከለኹ፣ ኣብቲ ናይ ነቢያት ከረን እንድያ ደይባ፣ ነቢት ነይራ ከይኮነት ኣይትተርፍን እያ ኢለ እየ ዝሓስብ። ደሓር ከኣ ክሓስብ ከለኹስ፣ ስለምንታይ እዩ ሽማ ዘይተጻሕፈ? ንምንታይ እያ ሹናማዊት ተባሂላ ክብል ከለኹስ፣ ውይ! ነዛ ሰብ እዚኣስ ሓንቲ ሽም ኣይተኣኽላን እያ በቃ። ኣይተኣኽላን እያ። ከተማ እያ ተጸውዕ፣ ሃገር እያ ተጸውዕ። ሃሌሉያ! ፍልይቲ እንድያ። ክሳዕ ሞት እንድያ ትወራረድ። ሓንቲ ሽም ኩስቶ እንተተባሂላስ ኣይኣኽላን እዩ። እግዚኣብሄር ምስ ረኣያስ ኣይበቕዓን እዩ። በቃ ክጸሓፍ ከሎስ ሹናማዊት ሰበይቲ ተባሂላ። ዝገርመኩም ነገር፣ ሃብታም ሰበይቲ ኢልዋ፣ ንሰብኣያ ክገልጾ ከሎ ግን ኣረጊት ኢልዎ። ናይ ብሓቂ ብጣዕሚ ገሪምኒ ነዚ ቃል እዚ ከንብቦ ከለኹ። ኣብቲ መንፈሳዊ ዓለም እየ ዝዛረብ ዘለኹ። ብመንፈስ ዝሓየለ ሰብ ሰማይ ይፈልጦ እዩ። ኣብቲ መንፈሳዊ ዓለም ዝደየበ ሰብ ሰማይ ይፈልጦ እየ። ብዛዕባ መንፈሳዊ ሰብ እየ ዝዛረብ ዘለኹ። ካልእ ኣጀንዳ የብለይን። የሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ማካጃባ ካሳ ፕሮኬሌ ሞቶ። ሃሌሉያ። ቀጺለ ከንብባ እየ። ተበጊሳ ድማ ጠጠው ከይተብለኒ እንድያ ኢላቶ። ናበይ ድዩ ዓላማ? ከረን ቀርሜሎስ እዩ። ተበጊሳ ድማ ኢሉ ናብ ከረን ቀርሜሎስ ናብቲ ናይ ኣምላኽ ሰብ ከደት። ኮነ ኸኣ እቲ ናይ ኣምላኽ ሰብ ኣማዕድዩ ምስ ረኣያ፣ ንግዲኡ ገሓዚ፣ እታ ሹናማዊት ኣብኡ እንሃ፣ በጃኻ ሕጂ ጎይኻ ተቐበላ እሞ፣ ደሓንዶ ኢኺ? ሰብኣይኪኸ ደሓንዶ ኣሎ? እቲ ወድኺኸ ደሓንዶ ኣሎ? በላ። ሰለስተ ደሓን ተሓቲታ። ንሳ ድማ፣ እወ ደሓን እዩ፣ ኩሉ ደሓን እዩ፣ ኩሉ ደሓን ኢላቶ። ናብቲ ኸረን፣ ናብቲ ናይ ኣምላኽ ሰብ ምስ መጸት ከኣ፣ ሃሌሉያ፣ ታርጌታ እሱ ስለ ዝነበረ፣ መእጋሩ ኣጽኒዓ ሒዛቶ። ሎማዓንቲ ኤልሳዕ ኣይለቀካን እየ። ንምንታይ ኣይለቀካን እየ? ናብ ቤተይ ስለምንታይ እየ መደቀሲ ዘዳለኹልካ? እቲ ክብሪ እግዚኣብሄር ኣብ ቤተይ ክዓርፍ ስለ ዝደለኹዎ እንድየ። ሎሚ ነዚ ክብሪ እዚ ክትመልሶ እያ ከይዳ። ናብቲ ኸረን ደይባ ነዚ ክብሪ እዚ ናብ ቤታ ክትመልሶ እያ ከይዳ። ስቕ ኢላ ኣይኮነትን ከይዳ። ምኻዳ ድኻም ኣይኮነን ነይሩ። ስቕ ኢልኪ ናብዝን ናብትን ኣይትበሊ ንዝብል ኩሉ ንሕና ስቕ ኢልና ኣይኮናን ናብዝን ናብትን ንብል፣ ዓላማ ኣለና። ክብሪ እግዚኣብሄር ክሳዕ ዝምለስ ናብ ምድርና፣ ክብሪ እግዚኣብሄር ክሳዕ ዝምለስ ናብ ህዝብና፣ ክብሪ እግዚኣብሄር ክሳዕ ዝምለስ ናብ ቤትና ስቕ ኣይንብልን ኢና። ኣሜን። የሱስ ክርስቶስ ጎይታ እዩ። ሽዑ እዛ ሰበይቲ እዚኣ ንኤልሳዕ በእጋሩ ኣጽኒዓ ሒዛቶ። እታ መበለት ሰበይቲ ወይ እታ ን12 ዓመት ደንዛሕዛሕ ዝበላ ሰበይቲ ዘፈር ክዳኑ ከም ዝተንከየት፣ ታርጌታ ንሱ ከም ዝነበረ፣ እዛ ሰብ እዚኣ ኸኣ ጎላ እሱ እዩ ነይሩ፣ ኣጽኒዓ በእጋሩ ሒዛቶ፣ ሒዛቶ። ኤልሳዕ ሎማዓንቲ ኣይገድፈካን እየ። ደሓን፣ ደሓን፣ ግዲ የብልክን፣ ገሓዚ እንካ በትረይ። ሃሌሉያ። ናይ በትሪ ኣይኮነን በሉ። ናይ ዘይቲ ኣይኮነን በሉ። ናይ ማይ ኣይኮነን በሉ። ሓደ ሓደ ግዜ ብማይ ጭብጭብ ኢና ንብል፣ ግን ናቱ ኣይኮነን። እቲ ክብሪ፣ እቲ ኮኔክሽን እዩ። ኣሜን። ኣምላኽ ይሰርሕ ብድሌቱ፣ ብዘይቲ ይሰርሕ፣ ብማይ ይሰርሕ፣ ብጭቃ ይሰርሕ፣ ኣይሰርሕን ኣይኮንኩን ዝብል ዘለኹ፣ ግን እቲ ኮኔክሽን ኣሎ ድዩ? እቲ ቃል ኣሎ ድዩ ውሽጥኻ? ምስ ኣምላኽ ኮኔክት ዲኻ? ዋላስ ፎርሙላ እዩ? ሃሌሉያ። ሽዑ ከምዚ ኢልዎ፣ "ኪድ ገሓዚ፣ እንካ በትረይ" ኢልዎ። ከምዚ ኢላቶ፣ ንሳ ኸኣ፣ ወዲ ሃበኒ ኢለ ዶ ካብ ጐይታይ ለሚነ ነይረ እየ? ኣይትጠብረኒ ኢለካ ዶ ኣይነበርኩን? በለት። ሽዑ ንገሓዚ፣ ሕቖኻ ተዓጠቕ እሞ፣ በትረይ ኣብ ኢድካ ሒዝካ ኺድ። ገለ ሰብ እንተ ረኸብካ ኸኣ፣ ከመዓልካ ኣይትበሎ። ጠጠው ኣይትበል ማለት እዩ። ከመዓልካ እንተ በለካ እውን ኣይትመልሰሉ፣ ምኽንያቱ ዘዳናጉ ብዙሕ እዩ ዘሎ። ነዛ በትረይ ድማ ኣብ ገጽ እቲ ቈልዓ ኣንብራ በሎ። ኣደ እቲ ቈልዓ ኸኣ ከይሓድገካ እግዚኣብሄር ህያው እዩ፣ ነፍስኻ ህያው እያ በለት። ተንሲኡ ድማ ደድሕሪኡ ኸደ። ሃሌሉያ። ደድሕሪኣ ከደ። ሃሌሉያ። ቅድሚኡ ግን ሓደ ቃል ክገልጾ ዝደሊ ነገር ኣለኒ። ናብቲ ኸረን ናብቲ ናይ ኣምላኽ ሰብ ምስ መጸት ከኣ በእጋሩ ኣጽኒዓ ሓዘቶ። ገሓዚ ድማ ክደፍኣ ቀረበ። ሃሌሉያ። ዝዳፍኣካ ብዙሕ ክህሉ እዩ። ናብቲ ክብሪ ምስ ደየብካ ክደፍኣካ ዝመጽእ ብዙሕ እዩ። ግና ጠጠው ዘብል ቃል ኣሎ። ኣሜን። ኤልሳዕ ግደፋ ኢልዎ። ግደፋ ኢልዎ። ካብ ሰማይ ድምጺ ክመጸካ እዩ። እስኻ ነቲ ክብሪ ጥራይ ሓዞ እምበር እግዚኣብሄር ግደፍ ክብሎ እዩ። ሃሌሉያ። ንያዕቆብ ሓደ ግዜ ላባን 10 ሻዕ ዓስቡ እናለዋወጠ ትኽኽ ምስ ኣበሎ፣ ያዕቆብ ከይነገሮ ከብቱን ጥሪቱን ኣንስቱን ደቁን ሒዙ ጽርግ ኢሉ ምስ ከደ፣ ከርክቦ ገስጊሱ ላባን፣ "ከይትትንክፎ ተጠንቀቕ" ኢልዎ። ላባን ባዕሉ፣ "እቲ ኣምላኽ ኣቦታትካ ሎሚ ከይትንክፈካ ነጊሩኒ እምበር፣ ኣነስ ሓሲበ እየ ነይረ" ኢልዎ። ከይትትንክፎ ዝብል ንዓኻ ኣሎ። ዝዳፍኣካ ኣሎ፣ ከይትትንክፎ ዝብል ድምጺ ኸኣ ኣሎ። ኣሜን። ነቶም ክብሪ እግዚኣብሄር ኣጽኒዖም ዝሕዙ ሰባት ካብ ሰማይ ድምጺ ይመጸሎም እዩ። እግዚኣብሄር ይወጸሎም እዩ፣ ይጣበቐሎም እዩ። "ግደፍ ንወደይ ከይትትንክፎ፣ ግደፊ ንጓለይ ከይትትንክፋ" ዝብል ቃል ይመጽእ እዩ። ኣሜን። ኣጆኹም ኣሕዋተይ፣ ጥራይ ነቲ ክብርና ሓዞ። ነቲ ዝዳፍኣካ ኣይተድህበሉ። ገሓዚ ክዳፋእ መዓት እዩ። መዓት ነገር እዩ ዙርያና ዝዳፋእ። ነቲ ዝዳፋእ ኣይተድህበሉ። ናብቲ ክብሪ ጥራይ ጠምት። ኣሜን። እዛ ሰበይቲ እዚኣ ንገሓዚ ወላ ሓንቲ መልሲ የብላን። መልሲ የብላን። ኣይመለሰትሉን። ምስ ነገራት ክንመላለስ ግዜና ኣይነጥፍእ ኣሕዋተይ። ነገራት ከነማጣሪ ግዜ ተዘይጥፋእና እዩ ዝሓይሽ። ኣብኡ መዓት ዕያግ ስለ ዘሎ። ኣሜን። ነቲ ክብሪ ጥራይ ስቕ ኢልና ሒዝና፣ ራባጃባ ካዳቦሴ፣ ኣይገድፈካን እየ ጥራይ ንበሎ። ሽዑ ንገሓዚ እስኻ ግደፈኒ ተይልካዮ ከውርደካ እዩ እምበር ኣይገድፈካን እዩ። ምኽንያቱ ስርሑ እሱ እዩ፣ ደድሕሪ ኤልያስ እዩ ዝኸይድ። ጋርድስ ከም ዝገብርዎ ማለት እዩ። ቅርብ ተይልካ ጎኒጾም እዮም ናብቲ ዘብጽሑኻ። ስለዚ እሱ እዩ ስርሖም፣ ተመክሮኦም ላዕሊ እዩ ብእኡ፣ በየናይ ከም ዝረኽቡኻ፣ ኣበይ ከም ዝሃርሙኻ ፈልጡ እዮም። ስለዚ ምስ ገሓዚ ምዝራብ ኣየድልየካን እዩ። ሃሌሉያ። ምስቲ ናይ ሰማይ ኣምላኽ፣ ምስቲ ክብሪ ጥራይ ኢኻ ክትዛረብ ዘለካ። ሽዑ ንስኻ እንድሕር ደኣ ንገሓዚ መሊስካሉ ኣኺልካ እዩ። ካብ ሰማይ ድምጺ እንተ ደኣ መጺእዎ ግን፣ ወላ ሓንቲ ክገብር ኣይክእልን እዩ። ዘላቶ ምርጫ ክለቀካ ጥራይ እዩ። ኣሜን። ክገድፈካ ጥራይ እዩ። ክጉንጸካ ኣይክእልን እዩ። ሃሌሉያ፣ ሃሌሉያ። ሽዑ ኣይገድፈካን ኢላቶ። ከይገድፈካ ነፍስኻ ህያው እያ፣ እግዚኣብሄር ከኣ ህያው እዩ ኢላቶ። ሽዑ ኤልሳዕ ተንሲኡ ምስኣ ኸደ ይብለና። ሃሌሉያ። ኣነ መቸም ገሓዚ ብጣዕሚ እዩ ዝገርመኒ። ቀዲምዎም ናብቲ ቆልዓ በጺሑ። ሽው ነታ በትሪ ሒዝዋ። ነታ በትሪ ሒዝዋ ጎዩ ኸይዱ። መቸም ሽዓ መዓልቲ ተኣምራት ኮይና ሃሉ ተትኸውን ንገሓዚ። I don't think so። ድሕሪኡ፣ ደድሕሪ ኤልሳዕ ዝኸይድ። ሃሌሉያ። ኣምላኽ ግን እንታይ እሞ ይፈልጥ እዩ። እግዚኣብሔር ምስ መን ከም ዝዓዪ ይፈልጥ እዩ። ነቲ ክብሪ ዝደልይዎ ንዕኦም እዩ ዝርከበሎም። ምስ ቃሉ ግዜ ዘሕልፉ ንዕኦም እዩ ዝርከበሎም። ኣብ መሰውኢ ንዝርከቡ ሰባት፣ ኣብ ሕልፍኚ ኣትዮም ሙሉእ መዓልቲ ሃሌሉያ ክብሉ ንዝውዕሉ ሰባት ንዕኦም እዩ ዝርከበሎም። ኣሜን። ምኽንያቱ ኣምላኽ ኣይጥበርን እዩ። ሃሌሉያ። ሽዑ ከይዱ ከምዚ ኢልዋ። ሃሌሉያ። ኣደ እቲ ቆልዓ ኸኣ ከይሓድገካ እግዚኣብሄር ህያው እዩ፣ ነፍስኻ እውን ህያው እያ በለት። ተንሲኡ ድማ ደድሕሪኣ ኸደ። ገሓዚ ኸኣ ቀዲምዎም ሓለፈ። ነታ በትሪ ኣብ ገጽ እቲ ቆልዓ ኣንበራ፣ ግናኸ ደሃይ ኣይነበሮን፣ ምስማዕ እውን ኣይነበሮን። ሽዑ ክቀባበሎ ተመሊሱ፣ እቲ ቆልዓ ኣይተንስአን ኢሉ ነገሮ። ብጣዕሚ እዩ ዝገርም። እቲ ቆልዓ ኣይተንስአን ኢሉ ነጊርዎ። በትረይ ውሰዳ ኢልካኒ ኢኻ፣ ንዓ ደኣ ኤልሳዕ፣ I don't think so እዚኣ ትኸውን፣ ኣይተንስአን ኢልዎ። ንመን ድምፂ ከም ዝህብ ሰማይ ይፈልጥ እዩ። ብቐዳማይ ንኣብርሃም ክንሪኦ ከለና፣ ንወዱ ክስውኦ ኢሉ ልክዕ ካራ ሓፍ ምስ ኣበለ፣ "ኣብርሃም፣ ኣብርሃም፣ ከይትገብሮ ተጠንቀቕ" ኢልዎ እግዚኣብሄር። ኣሜን። ስለዚ ሕጂ ኸኣ ገሓዚ ገሃዚ እታ በትሪ ኣምር፣ ኣምር፣ ኣምር ተፈተኖ፣ ኩላ ገጹ፣ ኣብ ገጹ ተንበረ፣ ተገላበጣ፣ ኣይትሰርሕን እያ። እቲ ቆልዓ ደሃይ ኣይነበሮን። ምኽንያቱ እቲ ቆልዓ እውን ምስቲ ናይ ኤልሳዕ ቅብኣት ኮኔክት ዝኾነ ቆልዓ እዩ ነይሩ። ኣሜን። ምኽንያቱ ክጥነስ ከሎ ኣትሒዙ፣ ገና ኣብ ማህፀን ክኸውን ከሎ ኣትሒዙ፣ ኤልሳዕ ናብቲ ገዛ ቃል ስለ ዘምፀአ እዩ እቲ ቆልዓ መፅዩ። ኣሜን። ስለዚ ከምዚ ኢልዎ፣ ሃሌሉያ፣ ኣይተስእን፣ ኣይተስእን። ሕጂ እውን ኤልሳዕ ንዕኡ ወላ ሓንቲ ኣይመለሰሉን። ኤልሳዕ ናብታ ቤት ምስ ኣተወ ድማ፣ እንሆ እቲ ቆልዓ ሞይቱ ኣብ ዓራቱ ተጋዲሙ ጸንሖ። እዛ ሰበይቲ እዚኣ ንምንታይ ኣብ ዓራታ ዘየደቀሰቶ? ወይ ድማ ንምንታይ ኣብ ዓራቱ ናቱ ዘየደቀሰቶ? ንምንታይ ኣብ ካልእ መደቀሲ ንምንታይ ኣብኡ መሪጻ ኢለስ ይሓስብ ነይረ። ሃሌሉያ። ምኽንያቱ ንኤልሳዕ ዓራት፣ ሰደቓ፣ ኮፍ መበሊ፣ መብራህቲ፣ ንጸሎትን ንቓል ኣምላኽን ዝምችእ ኣቑሑት ጥራይ ኣብቲ ቦታ ኣቐሚጣ ነይራ። ስለዚ ኤልሳዕ ክመጽእ ከሎ ኩሉ መዓልቲ ኣብቲ ቦታ ኮይኑ ዝገብሮ ነገር ነይርዎ እዩ። ንኣምላኽ እዩ ዝጽውዕ ነይሩ። ናይ እግዚኣብሔር ክብሪ እዩ ናብቲ ቦታ ዝጽውዕ ነይሩ። ስለዚ ኣብዚ ናይ ኣምላኽ ሰብ፣ ኣብዚ ንዕኡ ኢለ ዝፈለኽዎ ቦታ፣ ኣብዛ ንኣምላኽ ዝፈለኽዋ፣ ኣብዛ ቅድስቲ ኢለ ዝፈለኽዋ ቦታ፣ ኣብኣ ከንብሮ ኢላ ኣብኣ ኣንቢራቶ፣ ኣብኣ ኣደቂሳቶ። እቲ ቆልዓ ግን ብርግጽ ሞይቱ እዩ ጸኒሕዎ። ኤልሳዕ ምስ መጸ፣ እቲ ቆልዓ ሞይቱ እዩ ጸኒሕዎ። ናብታ ቤት ኣትዩ ኸኣ ድሕሪ ክልቲኦም ነቲ ማዕጾ ሸኮሮ። ኣሜን። እታ ሰበይቲ እውን ዓጽያቶ እያ ወጺኣ። ናይ እግዚኣብሔር ቃል ብዛዕባ ጸሎት ክዛረብ ከሎ፣ ናብ ቤትካ እቶ፣ ማዕጾኻ ዕጾ እዩ ዝብል። ኣሜን። ሎሚ ማዕጾና ክንዓጹ የድልየና እዩ። ሓይሊ ለቢስና ክንወጽእ እንተ ደኣ ኮይንና፣ ማዕጾና ክንዓጹ የድልየና እዩ። ክንዓጽዎም ዝግብኦም ማዕጾታት ብዙሓት መሳኹቲ ሎሚ ኸኣ እሞኒ ብጣዕሚ ብዙሓት መሳኹቲ ናይ ኢንፎርሜሽን፣ ብዙሓት ፌስቡክ፣ መዓት፣ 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 መዓት ነገራት፣ ንፈልጦን ዘይንፈልጦን ብዙሕ መሳኹቲ እዩ ዘሎ። ዝጠቅምን ዘይጠቅምን ዘርእየና፣ ኣእምሮና ዘርስሕ ነገራት ክዕጾ ዘለዎ ኣሕዋተይ ክዕጾ ኣለዎ። ካብ ክብሪ እግዚኣብሔር ዘውርደና ዘበለ ነገራት፣ ክብሪ ኣምላኽ ኣባና ከይገሃድ፣ ከይግለጽ ዝኽልክል ዘበለ፣ ዓጋቲ ዘበለ ነገራት ክዕጾ ኣለዎ። ኣሜን። ስለዚ ከምዚ ገይሩ ኤልሳዕ ብጣዕሚ ዝገርም እዩ። ድሕሪ ክልቲኦም ማዕጾ ሸጒርዎ፣ ንኹሎም ኣውጺእዎም። ንምንታይ ኣውጺእዎም እንተ ደኣ ኢልና ነንብቦ እቲ ቃል እሞ፣ ደጊሙ ድማ፣ ሃሌሉያ፣ ኣብ እግዚኣብሔር ከኣ ለመነ ኢሉ ኣብ 34፣ ደጊሙ ድማ ኣብ ልዕሊ እቲ ቆልዓ በጥ በለ። ኣበይ በጥ በለ? ዓብዪ ሰብኣይ ኣብ ልዕሊ እቲ ቆልዓ በጥ በለ። ኣፉ ኸኣ ኣብ ኣፉ፣ ዓይኑ ድማ ኣብ ዓይኑ፣ ኢዱ እውን ኣብ ኢዱ ገበረ። ሃሌሉያ። ኣብ ልዕሊኡ ተዘርግሐ። ነዚኣ ቅድም ክገልጻ እየ። ኤልሳዕ እኹል ሰብኣይ እዩ። እቲ ቆልዓ ግን ቆልዓ እዩ። ነዚ ንእሽተይ ቆልዓ፣ ነዚ ኣዲኡ ሓቒፋ ናብ ዓራት ዘደየበቶ ቆልዓ፣ ኤልሳዕ ዝኣክል ዓቢ ሰብኣይ መጺኡ ኣብ ልዕሊኡ በጥ ኢሉ። ምናልባሽ ሎሚ ሽግር ከለካ፣ ዝኸበደ ሽግር መጺኡ ተጻዒንካ ክኸውን ይኽእል እዩ። ገለ ነገር፣ በዚ ነገር እዚስ ኣይዓረፍኩን፣ ጎይታ፣ እዚ ነገር እዚ ከይኣክልሲ ሕጂ ኸኣ እዚ ከቢድ ነገር መጺኡ ትብል ክትከውን ኢኻ፣ ትኽእል ኢኻ። ግና እግዚኣብሔር መገዲ ኣለዎ። ኤልሳዕ ኣብ ልዕሊ እቲ ቆልዓ በጥ ኢሉ ኮኔክት እዩ ዝኸውን ነይሩ። ሽዑ ብጣዕሚ ዝገርም ነገር፣ እቲ ቆልዓ ሞቐ ይብለና ናይ እግዚኣብሔር ቃል። ነዚ ቆልዓ እዚ እምበኣር ቀቲልዎ ዝነበረ ዛሕሊ እዩ። ዛሕሊ፣ ናብቲ ገዛ ዛሕሊ ኣትዩ ነይሩ። ምኽንያቱ ኤልያስ ናብ ከረን ቀርሜሎስ ከይዱ እዩ፣ እቲ ሰብኣይ ናብ ግራቱ እዩ ነይሩ። ዛሕሊ እዩ ቀቲልዎ። መንፈሳዊ ዛሕሊ ይቐትል እዩ ኣሕዋተይ። ምኽንያቱ ናይ እግዚኣብሔር ቃል ከምዚ ኢሉ፣ ብመንፈስ ተቓጸሉ፣ ብትግሃት ተጋደሉ፣ ብመንፈስ ተቓጸሉ ኢሉ። ንሕና ብመንፈስ ክንቃጸል እምበር፣ ተመላለስቲ ጥራይ ኮይና፣ ቁሪ ዝሞትና ሰባት ኮይና፣ መንፈስና ክንቀትል ኣይተጸዋዕናን። እቲ ቆልዓ ክመውቕ ጀሚሩ፣ ክመውቕ ጀሚሩ። ምናልባሽ ክብደት እንተ ደኣ ኣብ ልዕሌኻ ኣሎ ኮይኑ ሎሚ ንሙቐት ይብል ኣለኹ። ከባራብረካ እዩ። ከተስኣካ ኢሉ እዩ። ኣሜን። ናብ ልዕሊ ሽግርካ ሽግር እንተ ደኣ ተወሲኹ ንተኣምራት እዩ። እግዚኣብሔር ክጥቀመሉ ስለ ዝደለየ እዩ። ነዚ ንእሽተይ ቆልዓስ ክንዲ ገለ ዝኸውን ሰብኣይ መጺኡ ኣብ ልዕሊኡ በጥ ኢሉ፣ ሓቁ እዩ ኤልያስ ማዕጾ ክዓጹ ኢለ ኣነ። ኣዲኡ ከማን ኣንታ ኤልያስ ምበለቶ ነይራ። ከምቲ ናይ ቅድሚ ሕጂ እንዶ ቃል ጥራይ ተዛረብ ጸቒጥካዮ እኮ ምበለቶ። ገሓዚ እሞ ኸኣ እንታይ ምበለ እንድዒ ይፈልጥን እየ። ግን ዕጹው ኤልሳዕ ኸኣ ነታ ማዕጾ ዕጹው፣ ምኽንያቱ ዝገብሮ ይፈልጥ እዩ። እዚ ቆልዓ እዚ እንታይ ከም ዝቐተሎ ብመንፈሱ ተረዲእዎ ነይሩ። ሽዑ ኤልሳዕ ኣብ ልዕሊኡ በጥ ምስ በለስ፣ እቲ ቆልዓ ቻርጅ ክገብር ጀሚሩ፣ ቻርጅ ክገብር ጀሚሩ፣ ቻርጅ ክገብር ጀሚሩ። ሃሌሉያ! እቲ ቆልዓ ሞይቁ፣ ሙቐት ናብ ነብሱ መጺኡ። ሽዑ መሊሱ እንታይ ገይሩ? ሃሌሉያ። መሊሱ ከምዚ ገይሩ፣ መሊሱ ድማ ኣብታ ቤት ሓንሳእ ናብዚ፣ ሓንሳእ ናብቲ ኣቢሉ ተዛወረ። ኤልሳዕ ኸዓ ንባዕሉ ኮኔክት ኮይኑ ቻርጅ ክገብር ጀሚሩ። ራባ ጃባ ካዳባ ሳፖ ካጃባ ካሳፖ ቶሪባ ካጃባ ሴ። ድገሞ ኢልዎ ሽዑ፣ ድገሞ። መሊሱ ኸዓ ኣብ ልዕሊኡ በጥ ቻርጅ ገይሩ፣ ሽዑ ግን ምሉእ ብምሉእ 100% ፉል ቻርጅ ገይሩ። ምኽንያቱ እንታይ ይብለና መሲልኩም? እቲ ዛሕሊ ብእንጥሾ ወፂኡ። እንጥሾ ሸውዓተ ግዜ፣ ሸውዓተ ግዜ ናይ ዛሕሊ መንፈስ። ሃሌሉያ! ሬባ ዛባ ከሴ ቦርዲና ማንሳ ሸውዓተ ግዜ ብምልኣት። ዛሕሊ ለቒቑ ክኸይድ ናይ ግድነት እዩ፣ ሙቐት ምስ መጸ። ሓደ ግዜ ሃዋርያ ጳውሎስ በታ መርከብ እናተጓዓዙ ከለዉ፣ ካብቲ ማይ፣ ካብቲ ኣውራቂጦስ ዝበሃል ማዕበል ነታ መርከብ ግምዕምዕ ዘበላ፣ ወጺኦም ካብኣ ድሒኖም፣ እግዚኣብሄር ቃል ተዛሪቡ ብሃዋርያ ጳውሎስ ገይሩ ብስብርባር ወጺኦም፣ ወጺና ክብሉ ከለዉ፣ ሽዑ ዕንጨይቲ ጥራይ ኣምጺኦም ሓዊ ክኣጉዱ ምስ ጀመሩ፣ ተመን ወጺኡ። ኣሜን። ሙቐት እንተ ደኣ መጺኡ፣ ቀታሊ ይወጽእ። ዕንጨቲ ጥራይ በይኑ ወላ ሓንቲ ኣየስልጥን እዩ። ሎማዓንቲ ንዕንጨትኻ ሓዊ ንድደሉ፣ ሓዊ ንድደሉ። ሞት ለቒቑ ክኸይድ እዩ። ሓዊ ንድደሉ፣ ዛሕሊ ለቒቑ ክኸይድ እዩ። ኣሜን። ሃሌሉያ። ሸውዓተ ግዜ ናይ ዛሕሊ መንፈስ፣ ናይ ቁሪ መንፈስ ንዓውጻ ኢሉ ኤልያስ ኤልሳዕ ሸውዓተ ግዜ እንጥሸው ምስ በለስ ተሲኡ ጥራይ ኣይኮነን። ኣዒንቱ ቋሕ ኣበለ። ሃሌሉያ። ሞይቁ ጥራይ ኣይኮነን፣ ኣዒንቱ ቋሕ ኣበለ። ሎሚ፣ ሃሌሉያ፣ ነገርና ኩሉ ብሙቐት፣ ብናይ እግዚኣብሔር ሓዊ፣ ብናይ እግዚኣብሔር እሳት። ሃሌሉያ። እዚ ኩሉ ኣበይ ኮይኑ እንተረኣየና ግን፣ ኣብቲ ንኣምላኽ ኢላ ዝፈለየቶ ቤት ኮይኑ። ነገርካ ንኣምላኽ ኢልካ ዝፈለኻዮ ነገር እንተሎ፣ ኣብኡ እዩ ተኣምራት ዝኸውን። ኣምላኽ ኣብኡ እዩ ዝመጽእ። ነታ ሰበይቲ እንታይ ኣለኪ ኢልዋ፣ ሒደት ዘይቲ ኢላቶ። ሎሚ እንታይ ኣለና ንኣምላኽ ዝሰዋእናዮ? ንኣምላኽ ኢልና ዝፈለናዮ እንታይ ኣሎ? ንእግዚኣብሔር ተረፍ ግዜና ዲና ንህቦ ዋላስ ቅድም ንኣምላኽ? እዛ ሰበይቲ እዚኣ መጀመርያ ንኣምላኽ ኢላ። ቅድም ንኣምላኽ። ኣምላኽ ኣብ ላዕሊ፣ ኣብ ልዕሊ ኩሉ ከም ርእሲ ልዕል ዝበለ ስለ ዝኾነ ይግብኦ እዩ ኢላ። ቀዳማይ ቦታ ምስ ሃበቶ፣ ረእይዎ ከመይ ገይሩ ነገራ ስራሕ ከም ዘሎ። ንምንታይ እዩ እዚ ኩሉ ኸ ኮይኑ ኣብ ቤታ ኢለ? ንኣምላኽ ዝነብር ሰብ ኣይሓልፍን ማለት ኣይኮነን። ብብዙሕ ነገራት ይሓልፍ እዩ። መወዳእታኻ ግን እሱ ኣይኮነን። ካልእ ክብሪ ኣሎ። ሰጊርካ ክትከይድ ኢኻ። ስለዚ ቦታ ኣለካ ዶ ንኣምላኽ ዝኸውን? ኣምላኽ ተኣምራት ክገብረሉ። ኣብ ዘዳግም ከምኡ ኢሉ፣ ኣነ እግዚኣብሔር ኣምላኽካ ክባርኸካ ኢለ፣ ምእንቲ ክባርኸካ ኢለ ብሰፈርካ ክሓልፍ ከለኹ። ሎሚ ኣብ ሰፈርካ እንታይ ኣሎ? እግዚኣብሔር ክባርኸካ ኢሉ ኣብ ሰፈርካ እንድሕር ዘይጸናሕካዮ፣ ክባርኸካ ኣይክእልን እዩ። እግዚኣብሔር ተኣምራት ዝገብረልና ኣባና ቃል እንተሎ፣ ንዑ እዩ ዝሰርሖ። ሃሌሉያ። ስለዚ ኣሕዋተይ፣ ንኣምላኽ ዝኸውን ነገራት ክህልወና ይግብኦ ኢለ ይሓስብ። ሃሌሉያ። ናብ መደምደምታ ገጸይ ክኸይድ እየ። ሽዕኡ፣ ሃሌሉያ። እቲ ቈልዓ ድማ ሸውዓተ ሳዕ እንጥሾ በለ እሞ፣ እቲ ቈልዓ የዒንቱ ቋሕ ኣበለ። ሽዑ ኤልሳዕ ንገሓዚ ጸዊዑ፣ ነታ ሹናማዊት ጸውዓያ በሎ። ጸውዓ ኸኣ፣ ናብኡ ድማ ኣተወት ድማ፣ ወድኺ ውሰዲ በላ። ኣትያ ኸኣ ኣብ እግሩ ወዲቓ ናብ ምድሪ ፍግም ኢላ ሰገደት። ወዳ ሒዛ ድማ ወጸ። ኣሜን። ሎሚ ነገርካ ሒዝካ ክትወጽእ ኢኻ። ዝመውት ነገር ኣይክህሉን እዩ። ማለተይ ኮይኑ ይብል ኣለኹ። ካብ ውሽጠይ ይብል ኣለኹ። ተረዲኡኒ እየ ዝብሎ ዘለኹ። ዝመውት ነገር ኣይህሉን እዩ። ንስኻ ጥራይ ዓጺፍካ ኣይተቐምጦ። ነገርካ ንስኻ ጥራይ ኣይትቕበሮ እምበር፣ ኣብ ኣምላኽ መቐጸልታ ኣለዎ። ክልምልም እዩ። ክጥጥዕ ይብል ኣለኹ። ህይወት ክዘርእ እዩ። ሃሌሉያ። ሃሌሉያ። ሽዑ ከምዚ ኮይኑ። ሃሌሉያ። የሱስ ክርስቶስ ጎይታ እዩ። እዚ ነቶም ትጽሕፉ ንምትጋህ ኣይትተሃከዩ ብመንፈስ ተቓጸሉ ዝብል ኣብ ሮሜ 12:11 ኢና ንረኽቦ። ኣብ ራእይ ዮሃንስ 3:15 ኸኣ ካብተን ሸውዓተ ማሕበራት ንማሕበር ሎዶቅያ ከምኡ ኢልዋ ኣሎ፣ ዝሑል ወይ ከኣ ምዉቕ ዘይምዃንካ ኢልዎ። ምዉቕ ወይ ከኣ ዝሑል እንተ ደኣ ኾይንካ፣ ካብ ኣፍ ኣምላኽ ትወጽእ ኢኻ። ምዉቕ ወይ ከኣ ዝሑል ዘይምዃን ኣብ ኣምላኽ ወላ ሓንቲ ነገር ክገብረካ ኣይክእልን እዩ እግዚኣብሄር። ሎሚ ክንመውቕ ኢና። ብመንፈስ ክንመውቕ ኢና። ኣሜን። ምኽንያቱ እግዚኣብሄር ዋላ የሱስ ክርስቶስ ከምዚ ኢሉ ኣሎ፣ ናብ ምድሪ ሓዊ ክድርቢ እየ ዝመጻኹ ኢሉ። ኣሜን። ብጣዕሚ ዝገረመኒ ኸዓ፣ ኤልሳዕሲ ሓደ ግዜ ከምዚ ኢልዎ፣ እቲ ሓለቓ ሰራዊት 50 ሒዙ መጺኡ፣ ኤልሳዕ፣ "ንዓባ ውረድ፣ ንዓባ ውረድ ካብቲ ኸረን" ምስ በሎስ፣ ክንደይ ሒዙ መጺኡ? 50። ምናልባሽ 50 ሕቶ ክህልወኩም ይኽእል እዩ። 50 ሽግር ክህልወኩም ይኽእል እዩ። 50 ቁጻር ክህሉ ይኽእል እዩ። ኤልያስ ግን ከምዚ ኢሉ፣ "ኣነ ናይ ኣምላኽ ሰብ ተኾይነ፣ ንዓኻን ነዞም 50ኻን ሓዊ ትምጻእ ትብላዕኻ።" ኣሜን። ብሓንቲ ቃል ሎቕምጽ። ሎሚ ናይ እግዚኣብሔር ሓዊ እንተ ደኣ መጺኡ፣ ኣበይ ኣሎ ቁጻር ብምሉኡ በሊዕዎ እዩ ዝኸይድ። ሃሌሉያ። ሲምሶን ዋላ ከምኡ ነይሩ። ሲምሶን ፍልስጤማውያን መጺኦምኻ ክትብሎ ከላስ፣ ሓዊ ከም ዝበልዖ ነቲ ገመድ ምንህንህ የብሎ ነይሩ። ኣሜን። ናይ እግዚኣብሔር ሰባት ሎሚ ብመንፈስ ክንቃጸል ፍቓድ ኣምላኽ እዩ። ኣብ ዙርያና ንዘሎ እናመላዓስናዮ ክንከይድ፣ እዚ መለኮታዊ ዝኾነ ሓዊ ሎማዓንቲ ኣብ ነፍሲ ወከፍና ክልቀቕ እዩ። ሃሌሉያ። ኣብ መወዳእታ ሓደ ቃል ክዛረብ እየ። ሃሌሉያ። ኣብ ካልኣይ ነገስት 8፣ ምዕራፍ 8 ክንከይድ ኢና። ነዛ ሰበይቲ እዚኣ፣ ነቲ ሓንሳእ ንኣምላኽ ኢላ ዝወፈየቶ ቤት፣ ነቲ ሓንሳእ ንኣምላኽ ኢላ ዝሰውኣቶ፣ ኣምላኽ ዓስቢ ይፈልጥ እዩ ኢና ንብል ዘለና። ስለዚ ኣብ ምዕራፍ 8 ኬድና ሓደ ቃል ክንርኢ ኢና። የሱስ ክርስቶስ ጎይታ እዩ። ኤልሳዕ ድማ ነታ ወዳ ዘተንስኣላ ሰበይቲ፣ "እግዚኣብሄር ናብዛ ሃገር ድሮ እኳ ጀሚሩ ዘሎ 7 ዓመት ጥሜት ክመጽእ እዩ፣ ጥሜት ክመጽእ ጸዊዑ እዩ እሞ፣ ንስኽን ቤትክን ናብ እትስደድዎ ተሰደዱ" ኢሉ ተዛረባ። እታ ሰበይቲ ኸኣ ተንሲኣ ከም ዘረባ እቲ ናይ ኣምላኽ ሰብ ገበረት። ንሳን ቤታን ድማ ከይዶም ኣብ ምድሪ ፍልስጤማውያን ብስደት 7 ዓመት ተቐመጡ። ሃሌሉያ! እግዚኣብሄር ንባሮቱ ከይተዛረበ ገለ ነገር ኣይገብርን እዩ። ብቐዳማይ ክንሪኦ ከለና ከይጠቐስክዎ ዝሓለፍኩ፣ ናብ ቤት ኣብርሃም መጺኡ እግዚኣብሄር ከምዚ ኢልዎ፣ "ክባርኸካ እየ፣ ንስኻ ይስሐቅ ዝበሃል ቆልዓ ክትወልድ ኢኻ፣ ክትበዝሕ ኢኻ" ኢልዎ። ክኸይድ ከሎ ግን ናብ ካልእ ይኸይድ ነይሩ፣ ናብ ሶዶምን ጎመራን ይኸይድ ነይሩ። ሽዑ እግዚኣብሄር ከምዚ ኢሉ፣ "እዚ ዝገብሮ ዘለኹስ ካብ ኣብርሃም ባርያይ ዶ ክሓብኦ እየ?" ኢሉ። ኣይገርምን? እግዚኣብሄር ነቶም ዝፈርህዎ ምስጢራቱ ይገልጸሎም እዩ። መምለጢ ኣለዎ፣ መውጽኢ ኣለዎ። ሽዑ ነጊርዎ። ነዛ ሰበይቲ እዚኣ ኸኣ ጥሜት ጸዊዑ ኣሎ እግዚኣብሄር። 7 ዓመት ናብዚ ምድሪ ጥሜት ክመጽእ እዩ። ስለዚ ንዓኺ ግን እዚ ጥሜት እዚ ኣይምልከተክን እዩ። ስለምንታይሲ ንቤት እግዚኣብሄር ትሓልዪ ኢኺ። ስለምንታይሲ ንኣምላኽ ትግህቲ ሰበይቲ ኢኺ እሞ፣ እዚ ነቲ ኩሉ ሰብ ዝረኽቦ መከራ ንዓኺ ይረኽበክን እዩ። ንኣምላኽ ኢልካ ትስውኦ መምለጢ እዩ ዝኾነካ። ሽዑ ከምኡ ኢልዋ፣ እሳ ኸኣ ከይዳ፣ ተሰዲዳ ኸይዳ፣ ተሰዲዳ ኸይዳ። ከምዚ ኢለ ይሓስብ ነይረ፣ ንምንታይ እዚ ቆልዓ ሞይቱ? እግዚኣብሄር ሓንሳእ ምስ ተዛረቦስ፣ ስቕ ኢሉ ዘይቅጽል ብኡ ገይሩ፣ ንምንታይ እዩ ሞይቱ ኣብ መንጎሲ፣ ስለምንታይ እዩ ሞይቱ ኢለ ክሓስብ ከለኹ፣ ከምዚ ኮይኑ። እቲ ኮነ ኸኣ ኣብ መወዳእታ እተን 7 ዓመት፣ 8:3 እየ ዘንብብ ዘለኹ፣ እታ ሰበይቲ ካብ ምድሪ ፍልስጤማውያን ተመልሰት። ምኽንያቱ እተን 7 ዓመት እንታይ ኮይነን እየን? ተወዲኤን። ብናይ ቤታን ብናይ ግራታን ክትጠርዕ ድማ ናብ ንጉስ ከደት። እቲ ንጉስ ከኣ ንገሓዚ፣ ገሓዚ መቸም ኣብ ኩሉ እዩ ዝጸንሕ፣ ጊልያ እቲ ናይ ኣምላኽ ሰብ፣ በጃኻ እቲ ኤልሳዕ ዝገበሮ ኩሉ ዓቢ ነገር ንገረኒ ኢልዎ። ንገረኒ ኢሉ ይዛረቦ ነበረ። ኮነ ድማ ምዉት ከም ዘተንስአ ንሱ ንንጉስ ክነግሮ ከሎ፣ ሃሌሉያ፣ ዋና ከሎ ገሃዚ ይዛረብን እዩ። ኣሜን። ንስኻ ከለኻ ካልእ ኣይዛረብን እዩ። ሓንትስ ኣብ ቅድሚ እግዚኣብሔር ጥራይ ጨክን እምበር። ሃሌሉያ። እንሃ እታ ወዳ ዘተንስኣላ መለኮታዊ ናይ እግዚኣብሔር ግዜ። ኣምላኽ ምርኮኣ ክመልስ ምስ ደለየስ፣ ገሃዚ ንዓ እስከ ንገረኒ፣ ሓደ ግዜ ኣብዚ ቦታ እዚስ ከምዚ ኮይኑ፣ ኤልሳዕ ንሓንቲ ሰበይቲ ወዳ ኣተንሲኡላ ዝበሃል ታሪኽ ኣሎ። እስኻ ኸኣ ምስኣ ኔርካ ኢኻ፣ ሓቂ ድዩ ንዓ ንገረኒ ክብሎ ከሎስ፣ ልክዕ ገሃዚ ክዛረብ ከሎስ፣ እታ ሰበይቲ ኸኣ ኣነ እንድየ ዋና ኢላ ብመንፈስ ተመሪሓ ኣብታ ሰዓት እቲኣ ኣብታ ቦታ ጠበቕ መጺኣ። ሽዕኡ ነሀለት ኢሉ ገሓዚ። ባዕላ ትዛረብ፣ እሳኸ ምስክራ ሒዛ። እግዚኣብሄር ኣብ ዘመናት ኩሉ ርእሱ ብዘይ ምስክር ስለ ዘይሓድግ፣ ምስክራ ሒዛ፣ እታ ካብ ሞት ዝተንስአ ወዳ ሒዛ፣ ነሀለ፣ እወ፣ ከምዝን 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 ኮይኑ እዩ፣ ኣምላኽ ኣተሲእዎ፣ ነሀለ እዚ ኸኣ ምሳይ ምስ በለትሲ፣ ጽውዕ፣ ጽውዕ፣ ጽውዕ ኣቢሉስ ምርኮኣ ኩሉ ምለስዎ። ግራታ ጥራይ ኣይኮነን፣ ናይ 7 ዓመት ፍርያት። ሃሌሉያ! 7 ዓመት ሙሉእ ዘሪኣ ክተፍርየሉ ዝግባኣ ከይተረፈ ብምሉኡ ምለሱላ ኢልዎም። ኣንበጣን ኩብኩብታን ዝበልዖ ዓመታት ኩሉ ተመሊሱ። ከመይ ዘይምለስ ጨካን ናይ ኣምላኽ ሰብ እንድያ። ሃሌሉያ! ናትካ ዘበለ ንዘለኣለም ናትካ እዩ። ዝተወስደ እንድሕር ደኣ መሲልካ ኣሎ፣ ሎሚ ክምለስ እዩ። ዳዊት ከምኡ ገይሩ ሓደ ግዜ። ሃሌሉያ! ክቐትልዎ ምስ ደለዩ፣ ከተማ ምልእቲ ኣንስቲ ክቐትልዎ ምስ ደለዩ፣ ኤፎድ ወሲዱ ቅድሚ ኣምላኽ ምስ ቀረበ፣ "ጎይታ ክኸይድ ዶ? ከርክቦ ዶ? ምርኮ ክመልስ ድየ?" "ኪድ" ኢልዎ። "ከተርክቦ ኢኻ፣ ምርኮ ምምላስ ናትካ" ኢልዎ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ምርኮና ዘበለ ክንመልስ ኢና። ኣሜን። ካብ ዘለናዮ ጠጠው ኢልና ክንጽሊ ኢና። ናትና ዘበለ፣ ዝፍለጠኩም፣ ዝተወስደ፣ ዝሞተ፣ ዝዓጸኹሞ ኣጀንዳ ከዋላ እንተ ደኣ ኮይኑ፣ ክንጽሊ ኢና ሎማዓንቲ። ሃሌሉያ። ተባራቲዕና ክንጽሊ ኢና። ነፍሲ ወከፍ ሰብ ይጸሊ። ሎሚ ዘጨክን መንፈስ ናብ ነፍሲ ወከፍ ክኣቱ እዩ። ዘጨክን መንፈስ፣ ሓዊ ክንቃጸል ኢና ሎማዓንቲ። ብመንፈስ ክንድይብ ኢና። ናይ ዛሕሊ መንፈስ ክንሃርሞ ኢና። ኣይምዉቕ ኣይዝሑል ገይሩ ፈዘዝ ዘብል መንፈስ ክንሃርሞ ኢና። ኣብ ሰሙን ሓንሳእ ምብራኽ ጠጠው ክነብል ኢና። ናብ ከረን ቀርሜሎስ ባዕልና ክንድይብ ኢና። ንኽብሪ እግዚኣብሔር ክንረኽቦ ኢና። ሃሌሉያ! እስኪ ንኣምላኽ ብዕልልታ ብጭብጨባ። ሜኬሬቦ ሻፓ ጃባ ካሳ ፕሮዲመንታ። ሬቤሄሌቦ ሻፓ ካሳ ፓታ ላራቦቲ። ሞይቱ ማለት ንዓኻ፣ ንኣምላኽ ሞይቱ ማለት ኣይኮነን። ኣባኻ ዝተወደአ ኣብ ኣምላኽ ግን መጀመርታ እዩ። ንስኻ ዝደምደምካዮ ኣብ እግዚኣብሔር መቐጸልታ ኣለዎ። ንስኻ ጥራይ ኣይትዕጸዎ፣ ኣይትቕበሮ እምበር፣ ኣምላኽሲ፣ ሃሌሉያ፣ ክብሩ ክገልጸሉ እዩ። ሎሚ ኣብ ልዕሊ ሞት እንተ ደኣ ከም ኤልሳዕ ዝበለ ሰብኣይ ክብደት ተወሲኽዎ ኣሎ ንሕቶኻ፣ እግዚኣብሔር ነገርካ ከምውቕ ስለ ዝደለየ እዩ። የዒንትኻ ክኸፍት ስለ ዝደለየ እዩ። ህይወት ክዘርኣሉ ስለ ዝደለየ እዩ። ንተኣምራት ይብል ኣለኹ። ማራባ ጃባ ካሳ ፕሮዲ ባሃዶና ማሴ። ገሓዚ ዝበሎም ህይወትካ ኣይከውንን እዩ። እቲ እግዚኣብሔር ዝበሎ እዩ ዝኸውን። ህይወት የብሉን ኣይተንስእን ኢሉ። ኤልሳዕ ግን ኣይሰምዖን ንዕኡ። ሃሌሉያ። እቲ ንእግዚኣብሔር ኢላ ዝሰዋኣቶ ቤታ ንተኣምራትን ንፈውስን ኮይኑላ እዩ። ኢድ እግዚኣብሔር ክትርኢ ገይርዋ እዩ። ሃሌሉያ። ናይ እግዚኣብሔር ቃል ከምዚ ይብል፣ "እቲ ንቅዱሳን እተገልግልዎ ዝርስዕ ገፋዒ ኣምላኽ ኣይኮነን።" ኣሜን። ሃሌሉያ። ማካ ጃባ ካሴ፣ ነፍሲ ወከፍ ሰብ ብልሳን ይጸሊ። ነፍሲ ወከፍ ሰብ ብልሳን ይጸሊ። ማራባ ሃዶና ማጃባ ካሳ ፕሮኬ ዴቦቶ። ሪባ ሃዶና ማጂባ ሃላላ ቦሴ። ሬሄቤ ዴቦሳ ፓካ ጃባ ኬኔ ቦሳ። ኣብ ልበይ ሓደ ነገር ኣሎ። ንሱ ክገብር እየ። ብድሕሪኡ ድማ ከም ፍቓድ ኣምላኽ ክንጽሊ ኢና። ኣሜን። ሃሌሉያ። ሃሌሉያ። ኣብ ዕብራውያን ምዕራፍ 6 ከንብብ እየ። ኩላህና ንጸሊ፣ ብመንፈስ ንጸሊ፣ ብልሳን ንጸሊ፣ ንደይብ ናብቲ ኸረን። ሃሌሉያ። ማርያም፣ እቲ መልኣኽ መጺኡ ምስ ኣበሰራ፣ እቲ መልኣኽ ምስ ተዛረባ፣ ተቐላጢፋ ናብ ዝባን ደየበት ይብለና። ሎሚ እዚ ቃል እዚ መጺእና ኣሎ። ክንድይብ ኢና። ሃሌሉያ። ናብቲ ክንድይቦ ዝግብኣና ክንድይብ ኢና። ሽዑ ምስ ኤልሳቤጥ ተራኺባ። ሽዑ፣ ሃሌሉያ፣ ትንቢት ክዘራረባ ጀሚረን። ሃሌሉያ፣ ሃሌሉያ። ማራባ ጃባ ካሳ ፕሮኬ ኔቦንቶ። ኣብ ዕብራውያን ምዕራፍ 6 ካብ 9 ክሳዕ 10 ከምዚ ኢሉ፣ ኣንቱም ፍቑራተይ፣ ኣምላኽ ነቶም ቅዱሳን ዘገልገልኩምዎን እተገልግልዎ ዘለኹምን ግብርኹምን ንስሙውን ዝገበርኩምዎ ፍቕርኹም ዝርስዕ ገፋዒ ኣይኮነን እሞ፣ ብኣኻትኩምሲ ከምዚ እኳ እንተተዛረብና፣ ዝሓይሽ ንምድሓን ንዝኸውን ንእመን ኣለና። ኣሜን። ኣምላኽ ነቲ ተገልግልዎን ዘገልገልኩምዎን፣ ነቲ ዝጨከንኩምዎ ነገራት ዝርስዕ ገፋዒ ኣምላኽ ኣይኮነን። ኩላህና እናጸለና፣ ሬባ ሃዶና ማጃባ ካሴ ፖትሮ ዲባ፣ ሓደ ነገር ክንገብር ኢና። ሓደ ጸሎት ክጽሊ እየ። ኣብ ልበይ ዘሎ ጸሎት ክጽሊ እየ። ሃሌሉያ። ሜኔሬቦሳ ፓካናማሴ ፕሮካጃባሴ ሪማህዳባሼ ፖንትሮኒ ባኣላላባሴ ሮካጃባ ካሳ ፖንትሮኒ። ሜኔሬቦሳ ፓካዳባሼ። ኣጆኹም ኣሕዋተይ ጸልዩ። ሃሌሉያ። መንፈስ እግዚኣብሔር ኣብ ልዕለይ እዩ በሉ። ሃሌሉያ። ማካዳቦሼ። ምርኮና ክንመልስ ኢና ሎማዓንቲ። ክንጽሊ ኢና። ሬማ ሃዶና ማሼ። እዚ ዓመት እዚ ናይ ሞገስ ዓመት እዩ። ብሞገስ ምርኮና ክንወስድ ኢና። ምርኮና ክንመልሶ ኢና። ምንም እኳ ዝሞተ ነገር እንተሎ፣ ሎሚ ህይወት ክዘርእ ይብል ኣለኹ። ሎሚ ህይወት ክዘርእ ይብል ኣለኹ። ሬቤዴቦ ሻካ ጃማሴ፣ ሪማ ዳባሴ። ቅድሚ ክልተ ሰሙን ኣብ ሰንበት ማለት እዩ፣ ለይቲ ደቂሰ ከለኹ፣ ዝሓለፈ ሰሙን ዘይኮነስ ቅድሚኣ ዝነበረት ሰንበት፣ ራእይ ኣይብሎን እየ፣ ሕልሚ ኣይብሎን እየ፣ ግን ኣብ መንፈሰይ ሓደ ነገር እርኢ ነይረ። ሃሌሉያ። ንሱ ኸዓ ብዛዕባ ሳቢ፣ ሳቢ ንስሙር ሓፍተይ፣ ሓወይ ሰበይቱ ማለት እዩ። ስለዚ ናብዚ ክጽውዓ እየ ንሳቢ እሞ ክንጽሊ ኢና። ብኡ ኸዓ ዘይቲ እናገበርና ክንጽሊ ኢና። ሎማዓንቲ በዚ ዘይቲ እዚ ኩሉ ሰብ ነዚ ዘይቲ እዚ ክትንክፎ እዩ። ዛሕሊ ለቒቑ ክኸይድ እዩ። ምብርታዕ ክኾነልና እዩ። ምድያብ ክኾነልና እዩ። ብመንፈስ ክንቃጸል ኢና። ንላዕሊ ክንወጽእ ኢና። ሃሌሉያ፣ ሃሌሉያ። እስኪ ነፍሲ ወከፍ ሰብ ይጸሊ። ሬበቼበ ካናማሳ ፕሮካዳባ ሃዶናማቺ ሪማህዳባሴ ፖካናማሴ ሬባራባሃዶናማሳ ፕሮካዳባሴ። ክጽለየለይ ይደሊ እየ። በዚ ዋዒ እዚ፣ በዚ ሓዊ እዚ ንላዕሊ ክድይብ ይደሊ እየ። ናብ ከረን ኣቢለ ክድይብ ይደሊ እየ ዝብል ሰብ እንተሎ፣ ሃሌሉያ፣ ንቕድሚት ክመጽእ ይኽእል እዩ። ንሳቢ ሓብተይ እናጸለኹላ ከለኹ፣ ሎሚ ክግስግስ ይደሊ እየ፣ ክወጽእ ይደሊ እየ፣ ክጥሕስ ይደሊ እየ። ቃል እግዚኣብሔር ኣብ ልዕለይ ክኽፈት ይደሊ እየ። ምርኮይ ክምለስ ይደሊ እየ። ዝሞተ ነገረይ ክነቓነቕ ይደሊ እየ። ሎሚ ፍኒሕኒሕ ኣቦተይ ክኸውን ይደሊ እየ ዝብል ሰብ ንቕድሚት ክመጽእ እዩ። ክንጽሊ ኢና። ሃሌሉያ፣ ሃሌሉያ። ሓደ ነገር ክንጽሊ ኢና። መጀመርያ ንሳቢ ሓፍተይ ክጽልየላ እየ። ንሱ ኸዓ ከምዚ ራእይ ኣይብሎን እየ፣ ሕልሚ ኣይብሎን እየ። ሓደ ነገር ርእየ፣ ንሱ ድማ የማነይቲ ኢዳ ኣዝያ ክትዓቢ ከላ ርእየያ። ክትዝርጋሕ ንብዙሓት፣ ንብዙሓት ኢዳ እናሰደደት ንሽጉራት ክትድግፍ፣ የማነይቲ ኢዳ ካብ ንቡር ወጻኢ ክትዓቢ ከላ ርእየያ። ኣሜን። እዚ ኸዓ እንታይ ደኣ ኣሎ ክብል ከለኹ ኣብ ውሽጠይ ከምዚ መጺእኒ፣ ክሳዕ ርሑቕ እናኸደ ናታ ነገር ንብዙሓት ከዕንግል እዩ ኢሉኒ ጎይታ። ሃሌሉያ። እስከ ንሓፍተይ ክንጽልየላ ኢና። በዚ ነገር እዚ ክንባርኻ ኢና። ክትዓቢ፣ ነገራ ክዓቢ፣ ትሕዝቶኣ ክዓቢ። ሃሌሉያ። ንስሙር ሓወይ እውን ናብዚ ክጽውዖ እየ። ንክልቲኦም ክንጽልየሎም ኢና። በዚ ነገር እዚ ፈጺሞም ክዓብዩ። ሃሌሉያ። ናብቲ እግዚኣብሔር ዝረኣየሎም። ጅማሬ እኳ ንእሽተይ እንተኾነ ኢሉ ናይ እግዚኣብሔር ቃል፣ ፍጻሜኻ ግን እምብዛ ክበልጽ እዩ። ኣሜን። ምናልባሽ ከም ሩት ብቐሪብ ክትጅምር ትኽእል ኢኻ፣ ፍጻሜኻ ግን ሙሉእ ብሙሉእ እቲ ግራት ናትካ እዩ ዝኸውን። ሃሌሉያ። ጀምሮ ጥራይ፣ ብቐሪብ ጀምር። ዋና እቲ ግራት ኮይንካ ኮፍ ክትብል ኢኻ። ሃሌሉያ። ጅማሬኻ ንእሽቶ እንተመሰለ። ሃሌሉያ። ሳቢ ሓፍተይ የማነይ ኢድኪ ሃብኒ። ማጃባ ሳፋ ካናማስ። ናይ እግዚኣብሔር ዘይቲ ኣብዚ የንብር ኣለኹ። ጎይታ ከምቲ ዘርኣኻኒ፣ እዛ ኢድ እዚኣ ኣብ የሱስ ክርስቶስ ስም ክሳዕ ርሑቕ ትውጻእ፣ ክሳዕ ኔው ትኺድ፣ ብዙሓት ተዕንግል፣ ንብዙሓት ትርዳእ፣ ንብዙሓት ጽጉማት ትርዳእ። እግዚኣብሔር እዛ ኢድ እዚኣ በኢየሱስ ስም ወጺኣ ተስልጥ። ሃሌሉያ። ሬማ ጃባ ካሳ ፖካናማስ። ንብዙሓት ዘኽታማት ተዕቢ፣ ንብዙሓት ሽጉራት ትርዳእ። ከምቲ እዮብ ዝበሎ፣ ኣነ ነዒንቲ ዘይብሎም የዒንቲ እኾኖም ነበርኩ ከም ዝበለ፣ ሎሚ እግዚኣብሔር ንብዙሓት ንምብራህ ክትከውን እዚ ኢድ እዚ ተዘርጊሑ። ናይዚ ቤት እዚ ፋይናንስ ብየሱስ ክርስቶስ ስም ይባረኽ። ናይዚ ቤት እዚ ትሕዝቶ ብየሱስ ክርስቶስ ስም ይባረኽ። ትሕዝቶ እዚ ቤት እዚ ይባረኽ ብኢየሱስ ክርስቶስ ስም። ፋይናንሶም ብሽም የሱስ ይዕበ። እዞም ሰባት እዚኦም ኣይተሓዙ። እግዚኣብሔር ንብዙሓት ኣቦታት ይኹኑ። ሳሚ ሓፍተይ ናይ ብዙሓት ኣደ ትኹን። በኢየሱስ ስም ነገሮም ይብዛሕ። ከምቲ ንኣብርሃም ብኸብትን ብጥሪትን ዝባረኽካዮ፣ በቲ ዝረኣኻሎም ይዕበዩ። ተዘርጊሑ ኢዶም ንብዙሓት የዕንግል። ምናልባሽ ሎሚ ንሓደ፣ ምናልባሽ ሎሚ ንኽልተ ክትገብሩ ትኽእሉ ኢኹም። ኣይፈልጥን። እግዚኣብሔር ግን ዓቢ ነገር ርእዩ ኣሎ ኣባኹም። እግዚኣብሔር ግን ከስፍሖ እዩ። ዶባትኩም ከስፍሕ እዩ። ንሰሜን ንደቡብ፣ ንምብራቕ ንምዕራብ፣ ናብ ኩሉ ክትሰፍሑ ኢኹም። ነገርኩም ክሰፍሕ እዩ። ነገርኩም ክዓቢ እዩ። ሃሌሉያ። ወሓጢ ካብ ቤትኩም ክግናሕ እዩ። እዚ ኢድ እዚ እግዚኣብሔር ንብዙሓት የዕንግል። እዚ ኢድ እዚ ንብዙሓት የዕንግል። ሓይሎም ይተሓደስ። መልወሲኦም ይባረኽ። ትሕዝቶኦም ይባረኽ። ከምቲ ይስሐቅ ብዘመን ጥሜት ዘሪኡ 100 ካዕበት ዝፈረየ፣ በኢየሱስ ስም 100 ካዕበት ይፍረዩ። በኢየሱስ ስም 100 ካዕበት ይፍረዩ። ነገሮም ኣብ ቅድሜኻ ተራእዩ እሞ ንባርኸካ ኣለና። ክብሪ ዘበለ ንዓኻ ይኹን። ክብሪ ዘበለ ንዓኻ ይኹን። ደቆም ይባረኹ። ነገሮም ኩሉ ይባረኽ። ካብ ሎሚ ጀሚሩ ነገሮም ይብዛሕ። ከምቲ ንኣብርሃም ዘብዛሕካዮ፣ ጎይታ ዘባዛሕካዮ፣ ነገሮም ይባዛሕ። ኣብ ኢዶም ነገራት ይብዛሕ። በኢየሱስ ስም ነገራት ይብዛሕ። በኢየሱስ ስም ኣብ ኢዶም ይብዛሕ። ነገሮም ይብዛሕ። ሃሌሉያ። ንኣምላኽ እልልታን ጭብጨባን። ሃሌሉያ። ማካዳባሼ፣ ፕሮካዳባሴ፣ ፕሮካዳባሼ፣ ኤቤዴዶ ሳፓዳባሃዶናማሼ። ናብ ሽማግለታት ጆሲ ሓወይ ፍቅር ናብዚ ክጽውዖም እየ። ኩላትኩም ናብዚ ኮይንና ክንጽሊ ኢና ብሕብረት ኮይንና። ሃሌሉያ።